ኣብ መንጎና ሰላም ሃበና። ኣብ ሕማም ዘለዉ ብጸሎት ዘክሩና ዝበሉና ኣምላኽና ብዓይኒ ምሕረትካ ጠምተልና። ኣብ ሓዘን ዘለዉ ጸናንዓልና። ጠምዮም ጸሚኦም ዘለዉ ንስዓልና። ብስጋ ብነፍሲ እተኣስሩ ፍትሓልና። ፋሕ ዝበሉ ኣክበልና። ኣብ ጸበባ ንዘለዉ ድማ ኣምላኽና መሰሮ ፍጠረሎም። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማኢታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣሎና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ኣስተስርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቓብርን መፈጸም ይፍታሕ ወይስረይ እግዚእነ ኣምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ ኣበሳ ወልዱ ለብሩክ ከሳቴ ብርሃን ኣንትሙ አበው ካህናት ወአበው ዲያቆናት ዕሩያን አዕሩግ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስመ ህልዋነ ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦኡን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊሩናን ረዲኡናን እዩ። ሓሊውናን ኣቕሪቡናን ተቐቢሉናን ተማዕቂቡናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትና ብፍጹም ሰላም ክሕልወና ኩሉን ዝሕዝ እግዚኣብሔር ኣምላኽና ንልምኖ ኣሎና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ዘለናዮ ቦታ እውን ኣርሕቕ። ዝጥዕምን ዝሓይሽን ኣዝዘልና። ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ካብ ምኻብ ኩሉ ክፉእ ኣድሕነና ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታና ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕውም ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለኣለም ኣለም ኣሜን። ናይ ንስሓ መዝሙር መዝሙር 51። ኦ ኣምላክ ኣምሳልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኰንካ ትርከብ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ ነይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጥኻ እትደልዮ፣ ኣብ ሕቡእ ጥበብ መሃረኒ። ምእንቲ ክጸርስ ስምዕዛ ኣጽርየኒ፣ ካብ በረድ ክጸዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ክሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘላ ኣበሳይ እውን ደምስሶ። ኦ ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ኣሐድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኦ ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጎይታየ፣ ኣፈይ ምስጋና ክነግር፣ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ ተዘይኮነስ መቕረብኩልካ ነይረ። መስዋእቲ መራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኦ ኣምላኽ፣ ንስቡርን ቅጥቁጥን ልቢ ኣይትንዕቆን ኢኻ። ንጽዮን ጸጋኻ ሰናይ ግበረላ። መካትያት ኢየሩሳሌም እውን ንደቕ። ሽዑ ብመስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። ኣበይ ዶክተር መዛሙር ዶ ክትዕድሉልና? ሕራይ ኣባ፣ ከመይ ኣምሲኹም ኩልኹም? መዝሙር 130፣ ኣቦይ መሪጌታ፣ 131፣ ኤልሳቤጥ፣ 132 ዶክተር ክፍላይ፣ 133 ሉላ፣ 134 ኣቦ ቀሺ፣ ኣይትሕልፎን ኣለኹም ኣቦና። ኦኬ፣ ኦኬ፣ ሶሪ። 136፣ 137 ረዘነት፣ 138 ታቴዎስ፣ 141 ዲያቆን ሮቤል፣ 142 ዶክተር ክፍላይ፣ 146 ሉላ፣ 147 ኣነ ከንብባ እየ፣ 148 ናባኹም ኣቦና። ናይ ቃለ ህይወት የስምዓልና። መዝሙር ዳዊት 148። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣቱም ፀሓይን ወርሕን ኣመስግንኦ፣ ኣቱም ብርሃት ከዋኽብቲ ኣመስግንዎ። ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቑሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም ፈረይቲ ኣእዋምን ጽሕድታትን፣ ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኩላትኩም ኣጓዝን ጎራዙትን ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ። ቅድሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ፣ ነቲ መሲሕ እግዚኣብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ። ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ኣሜን። ኦ ክርስቶስ ኣምላኽና፣ ብሴር ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። ኣሜን። ክፍልታት ጸሎት ዶክተር ክፍላይ። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እቅጥቀጥን ኣለኹ። ግንከ ነፍሰየ ገና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኪ ናብ መድሕንኪ ብንስሓ፣ ኦ ኣምላኸይ፣ መሓረንን ኣድሕነንን እናበልኪ ተማሕጸኒ። ስብሃት ለኣብ ወወልድ ወመንፈስ ቅዱስ። ኣሜን። መዋእል ሰብ ዘይውዳእ። ዮሴፍ ገብሩ። ኣሜን። ዶክተር ኣኽሜን ሶም። መስገን። ስክሪን ሓፍ ኣብለለይ ባ። ኣቦና። መዋእል ሰብ ዘይውዳእ። መዋእል ሰብ ዘይውዳእ። እዚ ዓለም እዚ ኸኣ ንዘለኣለም ዝነብር ተዝኸውንሲ ንነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጥኣን ተሰጢሕኺ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቓዊ ብርሃንካ ኣንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራት ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባሊ ቀረጽ ኣብነት ብምውሳድ ኣፍ ልበይ እንዳወቓዕኹ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ ይብል ኣለኹ። ይእዜኒ ወልፈኒ። ይእዜኒ ወዘልፈኒ ወለዓለመ ዓለም ኣሜን። ንጽህቲ ድንግል ኤልሳቤጥ። እሺ። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነትን ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኣሜን። ኣሜን። ኦ ጎይታ፣ በዛ ለይቲ እዚኣ ትርሓስ። እሺ፣ ሕራይ ከመይ ኣምሲኹም? እግዚኣብሔር ይመስገን። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። ኣዝዩ ብዙሕ ስክሪን ቁርብተይ። እሺ፣ ይቕሬታ። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ እሞ፣ ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽና መድሓኒና፣ ኦ ተስፋና ኩሉ ወሰናት ምድሪ፣ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነና፣ ትዕቅበና። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር እዩ። ኦ ጎይታ፣ ንዓይ ተግባር ኢድካ ካብ ወለዶ ናብ ወለዶ መዕቆቢ ስለ ዝኾንካ ኣይትንጸገኒ። ኦ ጎይታየ፣ ንዓኻ በዲለ እየ እሞ መሓረኒ፣ ንነፍሰይ ኣድሕና እናበልኩ እጽሊ ኣለኹ። ኦ ጎይታየ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወተይ ኢኻ። ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ዘለኣለም ዓለም ኣሜን። ኦ ልዑል ጎይታና፣ ብኣኻ ብምእማን ብስምካ ምዝማር ሰናይ እዩ እሞ፣ ምሕረትካ ኣብ ጸጸባ ሓቅነትካ ድማ ለይቲ ለይቲ ኣዘንቱ። ኣሜን። ውዳሴ ስሉስ ቅዱስ ረዘነት። እሺ፣ ከመይ ውዒልኩም? ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ምዉታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣብን ንወልድን መንፈስ ቅዱስን ይኹን ሎምን ኩሉ ሳዕን ኣሜን። ውዳሴ ስሉስ። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ብኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነብሶም ኣዕርፎ። ካብ ሓጢኣት ንጹህ ዝኾንካ ጎይታ ርድኣና፣ መሓረና። ኦ ካብ ሓጢኣት ዝኾንካ ጎይታ ርድኣና፣ ልማኖና ከኣ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን እንደገና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ኣስተርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል ማርያም። ታቴዎስ። ምስጋና ንቅድስት ድንግል ማርያም። ኦ ቅድስቲ ምልእቲ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ፣ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። ኣሜን። ኣሜን። መእተዊ ጸሎተ ሃይማኖት። ሉላ፣ ጥዕመኪ ድዩ? ናይ ዝውር ኣለኹምን ሰሚዐኒ። ኦኬ። ኦ ኣደ ሓቀኛ ኣምላኽ ነኽብረኪ። ኦ ቅድስቲ ድንግል ወላዲት ኣምላኽ መድኃኔ ዓለም ስለ ዝወለድክና ንመጺኡ ኸኣ ንነፍስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን መድሓኒና ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን እልልትኦም፣ ንቤተክርስትያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ናይ ሃይማኖት ጸሎት ዲያቆን ሮቤል። ድምፅኻ ይስማዓና ኣሎ ዲያቆን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ዝኾነ ወልደ ኣብ ወሃቢ ዓለም፣ ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ። ድምፂ ይስማዕን ዘሎ። ኩሉ ብዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ድማ ኣብዚ ምድሪ ዘሎ ይኹን ወይሲ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነት ካብ ሰማይ ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ምዉታት ተፈልዩ ተንስአ። ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋን ንሙታን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን፣ ምስ ኣብን ወልድን ዝሰግደሉ ነመስግኖን። ብነቢያት ዝተዛረበ እዩ። ልዕሊ ኩሉ ብሓሳብ ይኹን ብኹሉ ህዋሳትና ዝሓጣእናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐና ንሕደገልና። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልቢ ርድኣና። ብህልውናኦም ክንዕቆብ ብቅዱሳን መላእክትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ፣ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ኣስተርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ክብርን ምስጋናን ንኣምላኽ ይኹን። ኣሜን። ኣሜን፣ ኣሜን። ቃለ ህይወት፣ ቃለ ህይወት የስምዓልና። ተጸለየ ጸሎት ኩሉ ቅድሚ እግዚኣብሔር ዓሪጉ መዓት ዘቑርር ምሕረት ዘውርድ ይግበረልና። ዝኸበርኩም ህዝበ እግዚኣብሔር፣ ነቲ ቅድስቲ ቤተ ክርስቲያን ትህቦ ናይ ሰሉስ ጸሎተ ሰርክን ከምኡውን ትምህርቲ ሃይማኖተ ኣበው ንምክትታል ግዜኹምን ስራሕኹምን ኣወሃሂድኩም ብጥብኣትን ብኣንቃድዎን ትከታተልዎ ዘለኹም ቅድስቲ ቤተ ክርስቲያን ሴተ ጻድቃን ዓስበ ትሑታን ይኽፈልኩም ትብል። እቲ ክሳብ ሰዓት እዚ ካብ ተፈላለናሉ ግዜን ሰዓትን ብደሓነ ሰላም ዓቂቡ በዚ ቅዱስ ኣገልግሎት ክንራኸብ ዝረዳእና ዝደገፈና ልዑለ ባህሪ ፈጣሪና ናይ ባህሪ ምስጋና ይብጻሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት የዋርሶም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣብ ዝሓለፈ ግዜና ከም ፍቓድ እግዚኣብሔር ናይ ሎሚ ክልተ ቅነ ማለት እዩ ወይ ክልተ ሰሙን ኣብ ሃይማኖተ ኣበው ምዕራፍ 22 ቁጽሪ 11 ኢና ጠጠው ኢልና ነይርና። ዝሓለፈ ሰሉስ ናይ ጾመ ነነዌ ኣገልግሎት ስለ ዝነበረ እዚ ጉባኤ እዚ ኣይነበረናን እሞ እቲ ካብ ዝተፈላለናሉ ግዜ ክሳብ እዚ ሰዓት እዚ ኣበሳናን በደልናን ዕሽነትናን ድኻምናን ከይጸብጸበ ብደሓነ ሰላም ዓቂቡ ንምርኻብ ዘብቅዓና ልዑለ ባህሪ ፈጣሪና ናይ ባህሪ ምስጋና ይብጽሓዮ። ሎሚ ከም ፍቓድ እግዚኣብሔር ካብ ቁጽሪ 12 ሃይማኖተ ኣበው ምዕራፍ 22 ካብ ቁጽሪ 12 ኢና ክንጅምር። እቶም መጽሓፍ ሒዝና ዘለና መጽሓፍና ገንጺልና ምልክት እንዳገበርና ንኸይድ። እቶም መጽሓፍ ዘይሓዝና ኸኣ ኣብ መዘከሪና እንዳጸሓፍና ክንከይድ ኢና። መጀመርያ ኣቦና ኣቢ መልኣከ ሰላም ናይ ቁጽሪ 12 መወከሲ ዘጸኣት 22:28፣ ሓብትና ረዘነት ግብረ ሃዋርያት ምዕራፍ 23 ቁጽሪ 4ን 6ን፣ ዶክተር ጽጋብ ሮሜ ምዕራፍ 12 ቁጽሪ 10። ንስኻ ግና ኣታ ህዝባዊ ምእመን፣ ነቲ ካህን ብዛዕባ መስዋእቲ ክትፈርዶ ስልጣን የብልካን። እንታይ ደኣ፣ እቲ ካህን ከምዚ ክገብር እንተ ደኣ ርኢኻዮ፣ ናብ ካልእ ቦታ ደኣ ህደም እምበር ኣይትፍረዶ። ኣባኹም ኣቦና። ዘጸኣት ምዕራፍ 22 ቁጽሪ 28። ንኣምላኽ ኣይትጽረፍ፣ ንመስፍን ህዝብኻ ድማ ኣይትርገም። ቃለ ህይወት የስምዓልና። ረዘነት ሓብትና። ግብረ ሃዋርያት ምዕራፍ 23 ቁጽሪ 4 እስካዕ 6። እቶም ኣብ ጥቕኡ ደው ኢሎም ዘለዉ ኸኣ ንሊቀ ካህናት ኣምላኽ ዶ ትጸርፎ ኣለኻ በልዎ። ጳውሎስ ድማ ኣሕዋተየ ንሹም ህዝብኻ ኣይትጽረፍ ተጻሒፉ ኣሎ እሞ ሊቀ ካህናት ምዃኑ ኣይፈለጥኩን በሎም። ጳውሎስ ከኣ ገሊኦም ሰዱቃውያን ገሊኦም እውን ፈሪሳውያን ምዃኖም ምስ ፈለጠ ኣብቲ ዋዕላ ዓው ኢሉ ኣቱም ኣሕዋተይ ኣነ ፈሪሳዊ ወዲ ፈሪሳዊ እየ፣ ብዛዕባ ተስፋን ትንሳኤን ምዉታን ይፈርደኒ ኣሎ በለ። ቃለ ህይወት፣ ቃለ ህይወት የስምዓልና። ዶክተር ጽጋብ። ሮሜ 12 ፍቕዲ 10። ነንሕድሕድኩም ብምክብባር እናተቐዳደኹም ብፍቕሪ ኣሕዋት ነንሕድሕድኩም ብለውሃት ተፋቐሩ። ቃለ ህይወት፣ ቃለ ህይወት የስምዓልና። ቁጽሪ 13 ሓብትና ህይወት ካልኣይ ጢሞቴዎስ ምዕራፍ 4 ካብ 6 ክሳብ 10። ኣዴና ኤልሳቤጥ ቀዳማይ ጴጥሮስ ምዕራፍ 4 ካብ 4 ክሳብ 5። ንባብ ናይ ቁጽሪ 13። ካህን ነዚ ኣቐዲምና ዝጸሓፍናዮ ትእዛዝ እንተሓለወን ካብ ኩሉ ስሕተት ከኣ እንተተሓለወን ስርዓት ሃይማኖት ድማ ብንጽህናን ብናይ ትሩፋት ምግባረ ሰናያትን እንተፈጸመ ከምቲ ቅዱሳን ሃዋርያት ዝፈጸምዎ ይኸውን። ካብ እግዚኣብሔር ናይ ፍጹማን ዓቢ መዓርግን ዓቢ ክብርን ተዳልዩሉ ኣሎ። እሺ፣ ካልኣይ ጢሞቴዎስ ቁጽሪ 4 ካብ 6 ስጋዕ 10 እያ። ኣነስ ካብ ሕጂ እስዋእ ኣለኹ፣ እታ መዓልቲ ምስንባደይ እውን በጺሓ እየ እሞ፣ ሰናይ ገድሊ ተጋዲለ፣ እቲ ጉያ ወዲኤ፣ ነታ እምነት ሓልየ። ደጊምሲ ጎይታይ ንሱ እቲ ጻድቕ ፈራዲ በታ መዓልቲ እቲኣ ዝህበኒ ኣኽሊል ጽድቂ ተነቢሩለይ ኣሎ። እዚ ግን ነቶም ምግሃዱ ዘፍቅሩ ኩላቶም ድማ እዩ እምበር ንዓይ ጥራይ ኣይኮነን። ቀልጢፍካ ናባይ ክትመጽእ ፍጠን። ዴማስ ነዛ ዓለም እዚኣ ፈትይዋ እዩ እሞ ሕደገኒ ናብ ተሰሎንቄውን ከደ። እንታይ እያ? ከፈስከስ ናብ ገላትያ፣ ቲቶስ ናብ ደለማያን ክኸዱ። ህይወት ሽም ናይ ረድኢ እዩ ማለት እዩ ምስኣቶም። እወ። ቃለ ህይወት፣ ቃለ ህይወት የስምዓልና። ኣዴና ኤልሳቤጥ። ኣዴና ኤልሳቤጥ ሰማዕና እንተሊኽን? ኣለኹ። መልእኽቲ ጳውሎስ። መልእኽቲ ጴጥሮስ ቀዳማይ ምዕራፍ። ኦ፣ መልእኽቲ ጴጥሮስ ድያ? እወ። መልእኽቲ ጴጥሮስ ናብ ቆሮንጦስ? ኖ፣ ኖ፣ መልእኽቲ ጴጥሮስ እያ ትብል። ጥራይ መልእኽቲ ጴጥሮስ እያ ትብል? እወ፣ ቀዳመይቲ መልእኽቲ ጴጥሮስ። ኦ፣ ደሓን እዚኣ። እናትለ ረኺበያ። ሕራይ ክረኽባ እምበኣር፣ 247። ሕራይ፣ ሕራይ፣ ሶሪ። ይቅርታ። 7። ዋ፣ እንታይ ደኣ ኣላ? 1 ጴጥሮስ 5፣ 4፣ 5 እያ ትብል ዘላ። እንታይ እያ ትብል ዘላ? ምዕራፍ 5 ካብ 4፣ ቁጽሪ 4 ክሳብ 5። ኦይ፣ ምዕራፍ 4። ካብ 4 ክሳብ 5። 5። ምዕራፍ 4 ካብ 4 ክሳብ 5። ምዕራፍ 5፣ ቀዳማይ መልእኽቲ ጴጥሮስ ምዕራፍ 5 ካብ 4 ክሳብ 5። ወይለ ምዕራፍ 5፣ ምዕራፍ 4 ካብ 4 ክሳብ 5። ዋይ፣ ተዳሉ ጉድ። ክሕግዘክን ዶ ብታ ትመጽእ ክበክን? ረኺብክና ኢኽን። ዝረኸብኳ መሲሉኒ ኣለኹ፣ ግን፣ ደሓን ፈትና እሞ ክሰምዓ እየ። ሕራይ፣ ሕራይ፣ ዲያብሎስ እቲ መጻረርትኹም ተጋግየ? 8፣ ቁጽሪ 8 ተንብባ ኣለኽን። ናብ 4 ድዩ ይበል፣ 4 ን5። ኣብኣ ኩለኽን ኣብታ መስመር ቁጽሪ 8 እንዲኽን ጀሚርክን ናብ 4 ደይባ። ሕራይ። እናሃትለ ረኺበያ ኣለኹ መስለኒ። ጓሶት ኢላ። ነቲ መጓሰ ኣርኣያ ደኣ ይኹንኩም እምበር፣ ኣብ ልዕሊ እቶም ዝተዋህቡኹም ጎይቶት ኣይትኹኑ። እቲ ሓለቓ ጓሶት ምስ ተገልጸ ድማ ዘይጽምሉ ኣኽሊል፣ እንታይ ደኣ፣ ዘይጽምሉ ኣኽሊል ክብሪ ክትቅበሉ ኢኹም። ከምኡ ኸኣ ኣቱም መንእሰይ ነቶም ዝዓብዩኹም ተገዝእዎም። ኣምላኽ ንዕቡያት ይመዓቶም፣ ይመዓቶም፣ ንትሑታት ከኣ ጸጋ ይህቦም ካብ ዝብል ድማ ትሕትና ለቢስኩም ንሕድሕድኩም ኣገልግሉ። ቃለ ህይወት፣ ቃለ ህይወት ንሳ ድያ? የስምዓና። እወ፣ እዚኣ ጽቡቕ ኣላ። 6 ድያ? ዓዲ ሕራይ ቃለ ህይወት የስምዓና፣ የቐንየለይ። ሕራይ፣ ሓውና ዶክተር፣ ሓውና ሶሪ። ዶክተር፣ ጽቡቕ ኣለኽና ኣዴና፣ ቃለ ህይወት የስምዓልና። ሓውና ዶክተር ክፍላይ ኣብ ዝጠዓመኩም ሓብሩኒ፣ ዝንበብ ክበኩም እየ። ሕራይ፣ ኣብ ኣጠቓሊልወን ኣሎ ክሳብ 15 ዘለዋ ማለት እዩ። ሓውና ዮሴፍ፣ ወንጌል ዮሃንስ ምዕራፍ 5 ቁጽሪ 39፣ ሓብትና ትርሓስ ኣስመላሽ ቀዳማይ ቆሮንቶስ ምዕራፍ 14 ካብ 37 ክሳብ 40፣ ሓብትና ልኡላ ጥዕመክ እንተሊ ትወፅእ ትኣትው ኣለኺ። ሓብትና ልኡላ ቀዳማይ ጢሞቴዎስ ምዕራፍ 4 ቁጽሪ 16፣ ሓውና ዲያቆን ሳሙኤል ካልኣይ ጴጥሮስ ምዕራፍ 1 ካብ 20 ክሳብ 21። ንባብ ናይ ቁጽሪ 15፣ ኩሉ ነዚ ኣቐዲምና ዝተዘረብናዮ ዝቃወም ናይ እግዚኣብሔር ተቃዋሚ እዩ። እዚ ሰብ እዚ ነዚ ኣብ መጻሕፍቲ እግዚኣብሔር ዘሎ ዘይምርመር ኣብ መዛግብቲ ቤተ ክርስቲያን ከኣ ይርአ። ይቕሬታ፣ እዚ ሰብ እዚ ነዚ ኣብ መጻሕፍቲ እግዚኣብሔር ዘሎ ይመርምር፣ ኣብ መዛግብቲ ቤተ ክርስቲያን ከኣ ይርአ። ሽዑ ነዚ ኩሉ እግዚኣብሔር ከም ዝኣዘዘና ክፈልጥ እዩ። ሓውና ዮሴፍ። ወንጌል ዮሃንስ ምዕራፍ 5 ቁጽሪ 39። ናይ ዘለኣለም ህይወት በተን ጽሑፋት እትረኽቡ እናመሰልኩምሲ ትምርምርወን ኣለኹም፣ ንሳተን ከኣ ብዛዕባይ እየን ዝምስክራ። ቃለ ህይወት፣ ቃለ ህይወት የስምዓልና። ሓብትና ትርሓስ። ቀዳማይ ቆሮንጦስ ምዕራፍ 14 ካብ 37 ስጋብ 40። ሓደ ንሱ ንርእሱ ነቢዩ ወይስ መንፈሳዊ ከም ዝኾነ እንተ መሰሎ፣ እዚ ዝጽሕፈልኩም ዘለኹ ናይ እግዚኣብሔር ትእዛዝ ምዃኑ ይፍለጥ። እዚ ክፈልጦ ዘይደሊ ግና ኣይፍለጦ። ኣሕዋተየ፣ ስለዚ ክትነብሩ ሃረር በሉ፣ ብቋንቋታት ምዝራብ ድማ ኣይትኸልክሉ። ግናኸ ኩሉ ብስርዓታት በጋባብን ይኹን። ኣሜን። ቃለ ህይወት፣ ቃለ ህይወት የስምዓልና። ኣብትና ልኡላ ጥዕመክ ዶ ኸውን? ኣብትና ልኡላ። ትዝውር እያ ዘላ ኣቦና፣ ትዝውር ስለ ዘለት ኣይጥዕመንን ኢላ ነይራ ኣንተወይ። ሕራይ፣ ሕራይ፣ ኣይሰማዕኽዋን፣ ይቕሬታ። ሕራይ፣ ቀዳማይ ጢሞቴዎስ ምዕራፍ 4 ቁጽሪ 16፣ ንርእስኻን ንትምህርትኻን ተጠንቀቕ፣ በዚ ነገር እዚ ጽናዕ። እዚ እንተገበርካስ ንርእስኻን ነቶም ዝሰምዑኻን ከተድሕን ኢኻ። ቃለ ህይወት የስምዓልና። ሕራይ ሓውና ዲያቆን ሳሙኤል። ሕራይ። ካልኣይ ጴጥሮስ ምዕራፍ 1 ፍቕዲ 20ን 21። ኩሉ ጽሑፋት ትንቢት ትርጉሙ ካብ ርእሱ ከም ዘይኮነ ቅድሚ ኩሉ ዝፍለጡ። ትንቢትሲ ቅዱሳን ሰባት እዮም ብመንፈስ ቅዱስ ተመሪሖም ካብ ኣምላኽ ዝተዛረብዎ እምበር ከቶ ፍቓድ ሰብ ኣይኮነን፣ ኣይመጸን። ቃለ ህይወት የስምዓልና። ሕራይ፣ ሓብትና ታቴዎስ፣ ወንጌል ማቴዎስ ምዕራፍ 16 ካብ 36 ክሳብ 37። ሓውና ዲያቆን ሮቤል፣ ወንጌል ዮሃንስ፣ ራእይ ዮሃንስ ምዕራፍ 22 ካብ 18 ክሳብ 21። ሓብትና ሃረገወይኒ ዝጥዕመኪ እንተኾይኑ ዘዳግም 4:2። ኣቦና ብመልኣከ ሰላም ዘዳግም 12:32። ቁጽሪ 16፣ ንሕናስ ብዙሕ ነገር ኣይተዛረብናን፣ ብዙሕ ምስክርነት እውን ክንጽሕፍ ኣይደለናን። ኣብ ልዕሊ እዚ ዝጸሓፍናዮ ኣብዛ መጽሓፍ እዚኣ ዝውስኽ ወይ ካብኡ ዘጉድል ወይ ካብቲ መጽሓፍ ካብኡ ቀዲሑ ዝጽሕፍ ኣብ ቅድሚ እግዚኣብሔር ክሕተት እዩ። ኣምላኽ ይቕረ ይበለልና። ሕራይ ሓብትና ታቴዎስ። ኦኬ። ማቴዎስ ወንጌል ምዕራፍ 12 ካብ ቁጽሪ 36 ስጋብ 37። ኣነ ግና ብዘረባኻ ኢኻ እትጸድቕ፣ ብዘረባኻ እውን ኢኻ እትኹነን እሞ፣ ሰብ ዝዛረቦ ዘበለ ዘይጠቅም ኩሉ ቃል ብመዓልቲ ፍርዲ ደብዳቤ ክህበሉ እዮም እብለኩም ኣለኹ። ቃለ ህይወት የስምዓልና። ሓውና ዲያቆን ሮቤል። ሕራይ፣ እስማዕ ኣለኹ። እወ። ኣነ ቃላት ትንቢት እዚ መጽሓፍ እዚ ንዝሰምዑ ኩሎም እምስክረሎም ኣለኹ። ሓደ እኳ ናብዚ እንተ ወሰኸ፣ ኣምላኽ ከኣ ኣብዚ መጽሓፍ እዚ ተጻሒፉ ዘሎ መዓት ክውስኸሉ እዩ። ሓደ ሰብ ከኣ ካብ ቃላት እዚ ትንቢት እዚ እንተ ኣጉደለ፣ ኣምላኽ ካብተን ኣብዚ መጽሓፍ እዚ ተጻሒፈን ዘለዋ ኦም ህይወትን እታ ቅድስቲ ከተማን ግዲኡ ከጉድለሉ እዩ። እቲ ነዚ ነገር እዚ ዝምስክር፣ እወ፣ ቀልጢፈ እመጽእ ኣለኹ ይብል ኣሎ። ኣሜን፣ ጎይታና ኢየሱስ ንዓ። ጸጋ ጎይታና ኢየሱስ ክርስቶስ፣ ጸጋ ጎይታና ኢየሱስ ምስ ኩላቶም ቅዱሳን ይኹን። ኣሜን። ኣሜን። ቃለ ህይወት የስምዓልና። ሕራይ፣ ሓብትና ሃረገወይኒ ጥዕመኪ እንተኾይኑ። ሶሪ፣ ሰላም። ግን ድራይቭ ይገብር ኣሎ ብጣዕሚ። ሕራይ፣ ሕራይ፣ ሕራይ። ሰላም እተዊ። ዘዳግም ምዕራፍ 4 ቁጽሪ 2። ነዚ ኣነ ዝእዝዘኩም ዘለኹ ትእዛዛት እግዚኣብሔር ኣምላኽኩም ምእንቲ ክትሕልዉ፣ ኣብ ልዕሊ እቲ ኣነ ዝኣዘዝኩኹም ነገር ኣይትወስኹ፣ ካብኡ ኸኣ ኣይተጉድሉ። ኣቦና ብመልኣከ ሰላም። ዘዳግም ምዕራፍ 12 ቁጽሪ 32፣ እዚ ዝእዝዘኩም ዘለኹ ኩሉ ነገር ክትገብርዎ ተጠንቀቑ። ኣብ ልዕሊኡ ገለ ኣይትወስኹ፣ ካብኡ ኸኣ ገለ ኣይትነክዩ፣ ኣይትተንክዩ። ቃለ ህይወት፣ ቃለ ህይወት የስምዓልና። ቁጽሪ 17፣ 17ን 18ን ብሓንሳብ ኣለዋ። ኣዴና ትርሓስ ወልዱ ዝጥዕመኪ እንተኾይኑ፣ ካልኣይ ጢሞቴዎስ ምዕራፍ 3 ካብ 15 ክሳብ 17። ሕጂ ኣይተጠመንን ኣቦና። ሕራይ፣ ሕራይ፣ እሺ። ሕራይ፣ ሓብትና ረዘነት፣ ካልኣይ ጢሞቴዎስ ምዕራፍ 3 ካብ 15 ክሳብ 17። ንባብ ቁጽሪ 17፣ ቆስጠንጢኖስ ነዚ ኣብ ውሽጢ ሃይማኖት ዘለዎ ቅዱስ መጽሓፍን ነዚ ቀኖናን ካብ ንጹሃን ኣቦታትና ኤጲስቆጶሳት ምስ ተቐበለ፣ ሕጊ እግዚኣብሔር ቅድስቲ ስለ ዝኾነት ብኣኣ ካብ መጠን ንላዕሊ ተሓጎሰ። ባዕሉ እውን መሊሱ ጸሓፋ። ንኹሎም ነቶም ቤተ መንግስቱ ዝነበሩን ንዕኡን ከም ዓቢ ርስቲ ገበራ። ናብ ኩሉ ሃገራት ከኣ ጽሒፉ ለኣኻ። ኩሎም ህዝብታት ከኣ ብኣ ተሓጐሱ፣ ንእግዚኣብሄር ድማ ኣመስገንዎ። እቲ ንጉስ ከኣ ነቦታትና ቅዱሳን ኣቦታትና ኤጲስቆጶሳት ሰገደ። ካልኣይ ጢሞቴዎስ ምዕራፍ 3 ካብ 14 እያ ትጅምር ኣቦና፣ እስካብ 17። ጽቡቕ ኣለኺ፣ ጽቡቕ ኣለኺ ረዘነት። ንስኻ ግና ካብ እንመን ከም እተመሃርካ ፈሊጥካ፣ ነተን ካብ ቁልዕነትካ ጀሚርካ ብእምነት ብክርስቶስ የሱስ ንምድሓን ከለብማኻን ዝኽእላ ቅዱሳት ጽሑፋት ፈሊጥካ፣ በቲ እተመሃርካዮን እተረዳእካዮን ጽናዕ። እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውንሲ፣ መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም እዩ። ቃለ ህይወት፣ ቃለ ህይወት የስምዓልና። ቁጽሪ 19፣ ንናይ ቁስጥንጥንያ መንበር ሓለቓ ክኸውን፣ እቲ ኤጲስቆጶስ ከኣ ርእሲ ኤጲስቆጶሳት ኮይኑ ክሽየም፣ ከምኡውን መሊሱ ናይ ኢየሩሳሌም ኤጲስቆጶስ ሊቀ ጳጳሳት ክበሃል ለመኖም። እቶም ኤጲስቆጶሳት ለውሃት እቲ ንጉስን ንእግዚኣብሔር ዘለዎ ፍቕርን ትሕትንኡን ምእንቲ እምነት ስሉስ ቅዱስ ዘለዎ ሃረርታን ምስ ረኣዩ ፍቓዱ ፈጸሙ። ኣቦታትና ንጹሃን ኤጲስቆጶሳት ንጻድቕ ንጉስ ቆስጠንጢኖስ ባረኽዎ። ካብኣቶም ከኣ ነፍሲ ወከፍ ንእግዚኣብሔር ጐይታናን መድሓኒናን የሱስ ክርስቶስ እናኣመስገነ ናብ ሃገሩ ተመልሰ። ንዕኡ ኩሉ ክብርን ምስጋናን ምስ ሕያዋይ ኣቦኡን ምስ መንፈስ ቅዱስን ማዕረ ይግብኦ ሎምን ኩሉ ሳዕን ንዘለዓለመ ዓለም ኣሜን። ሃይማኖተ ኣበው ምዕራፍ 23 ክፍሊ 1 ካብ ቁጽሪ 1። ሕራይ፣ ዶክተር ጽጋብ ሮሜ ምዕራፍ 1 ቁጽሪ 3፣ ሓብትና ህይወት ገላትያ ምዕራፍ 4 ቁጽሪ 14። ሓደን ክልተን ብሓንሳብ መወከሲ ገይርዎ ኣሎ። ናይ እስክንድርያ ሊቀ ጳጳሳት ብፁዕ ኣትናቴዎስ ሃዋርያ ኣብቲ ብዛዕባ እግዚኣብሔር ቃል ሰብ ምዃኑ ናይ ኒቅያ ማሕበር ነገሩ ኣተሓባቢሩ ኣብ ዝደረሶ ድርሰት ከም ዝበለ፣ ንልደቱ ጥንቲ ዘይብሉ፣ ንዓለም ቅድሚ ምፍጣሩ፣ ቅድም ብመለኮቱ ካብ ኣብ ዝተወልደ፣ ብዳሕራይ ዘመን ከኣ ንዓና ንምድሓን ዳግም ካብ ቅድስቲ ድንግል ማርያም ዝተወልደ ብወዲ እግዚኣብሔር ንኣምን። ብፁዕ ሃዋርያውን ዘመኑ ስለ ዝኣኸለ እግዚኣብሔር ወዱ ለኣኸ፣ ካብ ሰበይቲ ድማ ተወልደ ብምባል መሃረና እዩ። ሮሜ ምዕራፍ 1 ፍቕዲ 3፣ ብዛዕባ ወዱ ብስጋ ካብ ዘርኢ ዳዊት ተወልደ። ቃለ ህይወት፣ ሓፍትና ህይወት። እሺ፣ ገላትያ 4፣ ምዕራፍ 4 ቁጽሪ 4፣ ግን ኣርባዕተን ሓሙሽተን ብሓንሳብ እየን ዘለዋ። ዋላ። ምሉኣት ዘመን ምስ መጸ ግና ነቶም ትሕቲ ሕጊ ዘለዉ ተሻየጡ ምእንቲ ከውጽዎም፣ ንሕና እውን ውሉድነት ምእንቲ ክንረክብሲ፣ ኣምላኽ ነዚ ካብ ሰበይቲ እተወልደ ትሕቲ ሕጊ እውን ዝኾነ ወዱ ለኣኾ። ኣሜን። ቃለ ህይወት፣ ቃለ ህይወት የስምዓልና። ኣሜን። ስለ ቃላቱ እግዚኣብሔር ዝተመስገነ ይኹን። ክሳብ ቁጽሪ 6 ብሓንሳብ ገይርዎ ኣሎ። ኣዴና ኤልሳቤጥ፣ ኣቤት። ወንጌል ዮሃንስ ምዕራፍ 1፣ ክትነውሓክን እያ፣ ግን ካብ 1 ክሳብ 18 እያ ዘላ። ደድሕሪያ ዘላ ክበክን እየ፣ ክሓልፈክን እየ። ሕራይ። ትርሓስ ኣነ ኣለኹ ኣቦና። ሶሪ። ሕራይ፣ ልኡላ ሓብትና፣ ኣዴና ትርሓስ፣ ክበኪ እየ፣ ልኡላ ሓብተይ። ክርእየኪ ጸኒሐ፣ ከተውጻእኪ ከተእትወኪ ጸኒሐ። ኣዴና ትርሓስ፣ ወንጌል ኣቤት። ወንጌል ዮሃንስ ካብ 1 ክሳብ 18፣ ከንብባ እያ እታ ንባብ እሞ ቅድም። እሺ። ስለ ቃላቱ እግዚኣብሔር ዝተመስገነ ይኹን። ካብ ቁጽሪ 3 ማለት እዩ። እዚ ሓደ ኣምላኽ እዩ። ንሱ እውን ብመለኮት ወዲ እግዚኣብሔር፣ ብስጋ ወዲ ሰብ እዩ። ምእንቲ እዚ ነቲ ሓደ ንሰግደሉ፣ ነቲ ሓደ ድማ ዘይንሰግደሉ፣ ንወልድ ዋህድ ክልተ ህላዌ ኣለዎ ኣይንብልን ኢና። ከመይ እቲ ሰብ ዝኾነ እግዚኣብሔር ቃል ብመለኮቱ ምስ ሰብነቱ ሓደ ህላዌ ስለ ዝኾነ ሓንቲ ስግደት ኢና እንሰግደሉ። ክልተ እዩ፣ ሓደ ካብ እግዚኣብሔር ዝተወልደ ናይ ብሓቂ ኣምላኽ እዩ፣ ንዕኡ ንሰግደሉ። እቲ ካልኣይ ካብ ማርያም ዝተወልደ ሰብ እዩ፣ ንዕኡ ኣይንሰግድን ኣይንብልን ኢና። ከመይ? ንሱ ካብ ሰብ ምዃኑ እንተተወልደ ካብ እግዚኣብሔር ብጸጋ ዝተወልደ ኣይኮነን። ከምቲ ኣቐዲመ ዝበልክዎ፣ እቲ ካብ እግዚኣብሔር ዝተወልደ እግዚኣብሔር እዩ። ንሱ ወዲ እግዚኣብሔር ሓደ እዩ። እቲ ብዳሕራይ ዘመን ካብ ቅድስት ድንግል ማርያም ብስጋ ካልኣይ ዝተወልደ ድማ ንሱ እዩ፣ ካልእ ኣይኮነን። ናባኽን ኣዴና ትርሓስ። እሺ፣ መልስኩም ኩልኹም ኣባይ ዮሃንስ፣ ወንጌል ዮሃንስ ካብ ቁጽሪ 1፣ ካብ 1 ክሳብ 18። ቃል ህይወት። ቃል ብመጀመርታ ነበረ፣ እቲ ቃል ድማ ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ። እዚ መጀመርታ ኣብ ኣምላኽ ነበረ። ብኡ ኩሉ ዝኾነ፣ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን። ህይወት ኣብኡ ነበረት፣ እታ ህይወት ከኣ ብርሃን ሰብ ነበረት። ብርሃን እውን ኣብ ጸልማት የብርህ፣ ጸልማት ግና ኣይሕዞን። ዮሃንስ ዝስሙ ሰብኣይ ካብ ኣምላኽ ተላኢኹ ተንስኤ። ኩሎም ብኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክር ንሱ ንምስክር መጸ። ብዛዕባ ብርሃን ደኣ ክምስክር መጸ እምበር ንሱስ ብርሃን ኣይነበረን። እቲ ንነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ። ኣብ ዓለም ነበረ፣ ዓለም እውን ብኡ ኾነት፣ ዓለም ግና ኣይፈለጠቶን። ናብቶም ናቱ መጸ፣ እቶም ናቱ ኸኣ ኣይተቐበልዎን። እቶም ናቱ ናቶም፣ ጽቡቕ ኣለኻ። ናቶም ናቱ ነቶም ዝተቐበልዎ። እቲ ነፍሲ እታ ሽማ ዘሊላትና። ብዛዕባ ብርሃን ደኣ ክምስክር መጸ እምበር ንሱስ ብርሃን ኣይነበረን። እቲ ነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ። ኣብ ዓለም ነበረ፣ ዓለም እውን ብኡ ኾነት፣ ዓለም ግና ኣይፈለጠቶን። ናብቶም ናቱ መጸ፣ እቶም ናቱ ኸኣ ኣይተቐበልዎን። እቶም እተቐበልዎ ዘበሉ ኩሎም ብስሙ ንዝኣምኑ ግን ውሉድ ኣምላኽ ኮኑ። ውሉድ ኣምላኽ ክኾኑ መሰል ሃቦም። ንሳቶም ከኣ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም። እቲ ቃል ስጋ ኾነ፣ ስጋን ሓቅን መሊእዎ ኸኣ ኣባና ሓደረ። ክብረቱ ድማ ከም ክብሪ ናይቲ ሓደ ወዲ ነቦኡ ረኣየ። ዮሃንስ ብዛዕባኡ መስከረ፣ እቲ ዳሕራይ ዝመጽእ ንሱ ቅድመይ ዝነበረ እዩ እሞ፣ ንሱ ቅድመይ ነበረ፣ እቲ ብዛዕባኡ ዝበልኩ ንሱ እዩ ኢሉ ጨደረ። ሕጊ ብሙሴ ተዋሂቡ እዩ እሞ፣ ጸጋን ሓቅን ብኢየሱስ ክርስቶስ መጸ። እምበኣርከስ ንሕና ኩላትና ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና። ሓደ እኳ ንኣምላኽ ዝረኣዮ የልቦን። እቲ ኣብ ሕቑፊ ኣቦኡ ዘሎ ሓደ ወዱ ንሱ ኣግሃደ። ኣሜን። እግዚኣብሔር ቃለ ህይወት ቃላቱ ህይወት የስምዓልና። ሕራይ ሓብትና ልኡላ ናይ ቁጽሪ 6 ካብ 1፣ ወንጌል ሉቃስ ምዕራፍ 1 ካብ 26 ክሳብ 39። ድሕሪኣ ኣዴና ኤልሳቤጥ ይሁዳ ምዕራፍ 1 ቁጽሪ 4 ሒዝክናለይ ጽንሓ ኢኽን። ሕራይ ይሁዳ፣ ይሁዳ። ጥቕሲ ቁጽሪ 6፣ እቲ መልኣኽ ንእግዝእትነ ቅድስት ድንግል ማርያም ወላዲተ ኣምላኽ፣ ኣነ ድንግል እየ፣ እዚ ኸመይ ኢሉ ይኸውን? ብምባል ምስ ሓተተቶ፣ መንፈስ ቅዱስ ናባኺ ክመጽእ እዩ፣ ሓይለ ልዑል እውን ከጽልለኪ እዩ። እቲ ካባኺ ዝውለድ ድማ ቅዱስ ወዲ እግዚኣብሔር ልዑል ክበሃል እዩ ከም ዝበላ እዩ። ሓብትና ልኡላ። ሕራይ ኣቦና፣ ሉቃስ ምዕራፍ 1 ቁጽሪ 29 ስጋብ ቁጽሪ 26 ስጋብ 39። እወ፣ ቁጽሪ 26 ክሳብ 39። ኦኬ። ብሻዱሻይ ወርሒ ገብርኤል መልኣኽ ናብ ናዝሬት እትበሃል ዓዲ ገሊላ ናብ ሓንቲ ድንግል ካብ ኣምላኽ ተላእኸ። ንሱ ንዮሴፍ ዝበሃል ሰብኣይ ካብ ቤት ዳዊት እተሓጸየ። እተሓጽየቶ እዩ። ስም እታ ድንግል እቲኣ ኸኣ ማርያም እዩ። እቲ መልኣኽ ናብኣ ኣተየ። ኣቲ ምልእቲ ጸጋ፣ እግዚኣብሄር ምሳኺ እዩ እሞ ባህ ይበልኪ፣ ካብ ኣንስቲ ብርኽቲ ኢኺ በላ። ንሳ ምስ ረኣየቶ በቲ ዘረባኡ ሰንበደት። እዚ ከምዚ ዝበለ ሰላምታ እንታይ ኮን ይኸውን ኢላ ሓሰበት። እቲ መልኣኽ ከኣ በላ፣ ማርያም፣ ኣብ ቅድሚ ኣምላኽ ጸጋ ረኺብኪ ኢኺ እሞ ኣይትፍርሒ። እንሆ ክትጠንሲ ወዲ እውን ክትወልዲ፣ ስሙ ኸኣ ኢየሱስ ክትብልዮ ኢኺ። ንሱ ዓቢ ክኸውን፣ ወዲ ልዑል እውን ክኸውን እዩ። እግዚኣብሄር ኣምላኽ ድማ ዝፋን ኣቦኡ ዳዊት ክህቦ እዩ። ንሱ ኣብ ቤት ያዕቆብ ንዘለኣለም ክነግስ እዩ፣ መንግስቱ ኸኣ መወዳእታ የብላን። ማርያም ድማ ነቲ መልኣኽ፣ እዚኸ ሰብኣይ ከይፈለጥኩስ ከመይ ኢሉ ክኾነለይ ኢላ እየ በለቶ። እቲ መልኣኽ ከኣ፣ ሎምስ መንፈስ ቅዱስ ክወርደኪ፣ ሓይሊ ልዑል እውን ከጽልለኪ እዩ። ስለ ዝኾነ እቲ ዝውለድ ቅዱስ ወዲ ኣምላኽ ክበሃል እዩ። እንሆ ኤልሳቤጥ እታ ዘመድኪ እኳ ንኣምላኽ ዝሰኣኖ ነገር ስለ ዘየለ ኣብ እርጋና ወዲ ጠኒሳ ኣላ። ነታ መኻን እትበሃል እዛ ወርሒ እዚኣ ሻድሻያ እዩ በላ። ማርያም ከኣ፣ እንሆ ኣነ ባርያ እግዚኣብሄር፣ ከምቲ ዘረባኻ ይኹነለይ በለቶ። እቲ መልኣኽ ድማ ካብኡ ሓለፈ። ማርያም ንኤልሳቤጥ ከም ዝበጽሐታ። በታ ቅነ እቲኣ ማርያም ተንሲኣ ተቐላጢፋ ድማ ንዝባን ይሁዳ ናብ ሓንቲ ዓዲ ደየበት። ስጋብ ኣምሻ ኣቦና? እወ፣ ጽቡቕ ኣለኺ፣ ጽቡቕ ኣለኺ። ቃለ ህይወት የስምዓልና። ኣሜን። ቁጽሪ 7፣ እምበኣር እቲ ካብ እግዝእትነ ቅድስት ድንግል ማርያም ዝተወልደ ንሱ ብባህሪኡ ወዲ እግዚኣብሔር እዩ። እወ፣ ንሱ ብሓቂ ናይ ባህሪ ኣምላኽ እዩ። መለኮት ብጸጋ ስለ ዘይሓደሮ ዝኸበረ ኣይኮነን። ይቕሬታ፣ መለኮት ብጸጋ ስለ ዝሓደሮ ዝኸበረ ኣይኮነን። ንሱ ብሓቂ ፍጹም ሰብ እዩ። ንሱ ብመለኮቱ ብሓቂ ወዲ እግዚኣብሔር እዩ። ኣምላኽ እዩ፣ በይኑ ሓደ ወልድ ዋህድ እዩ። ኣዴና ኤልሳቤጥ ናባኽን። ኣረ፣ ይሁዳ 1:4። እወ። እታ ኣርባዕተ የላን፣ ሓሙሽተ ኣላ። ሽሕ እኳ ንኹሉ ትብል። ገለ ሰባት። ገለ ፍርዲ ከም ዝቕበሉ ቀደም፣ ድዩ ሓቀይ? እወ። ፍርዲ ከም ዝቕበሉ ቀደም ዝተጻሕፈሎም ገለ ፍርሃት እግዚኣብሔር ዘይብሎም ሰባት ኣብ ማእከልኩም ሰሊኾም ኣትዮም ኣለዉ። ንሳቶም ነቲ ኣምላኽ ዝተዋህበና ናይ ጸጋ መልእኽቲ ርኽሰት ክገብሩ ዝልውጥዎን ነቲ ሓደ በይኑ ንጉስናን ጎይታናን ዝኾነ ኢየሱስ ክርስቶስ ዝኽሕድዎን እዮም ኢሉ። ኣሜን፣ ኣሜን። ሕራይ። ታድያ? እወ፣ ጽቡቕ ኣለኽን። ሕራይ። ሓውና ዮሴፍ፣ ቀዳማይ ጴጥሮስ ምዕራፍ 3 ቁጽሪ 18 ክሳብ 19፣ ሓብትና ትርሓስ ሮሜ 8:32። ቁጽሪ 8፣ ብሰንኪ ሓጢኣትና መከራ ተቐበለ። ክርስቶስ ብመለኮቱ ሕማም ዘይብሉ እኳ እንተኾነ፣ ምእንታና ብስጋ መከራ መስቀል ተቐበለ። መሊሱ ከምዚ በለ፣ እግዚኣብሔር ነቲ ሓደ ወዱ እኳ ኣይነሓፎን፣ ከመይ ምእንታና በጃ ኩልና ኣሕሊፉ ደኣ ሃቦ። ናባኻ ዮሴፍ ሓውና። ቀዳማይ ጴጥሮስ ምዕራፍ 3፣ 18ን 19ን። ክርስቶስ ድማ ናብ ኣምላኽ ምእንቲ ክቐርበና ኢሉ፣ ንሱ እቲ ጻድቕ ስለቶም ዓመጽቲ ሓንሳእ ስለ ሓጥኣን ሞተ፣ ብስጋ ሞተ፣ ብመንፈስ ግና ህያው ኮነ። ብእኡ ከይዱ ድማ ነቶም ኣብ ማእሰርቲ ዝነበሩ መናፍስቲ ሰበኸሎም። ቃለ ህይወት፣ ቃለ ህይወት የስምዕ። ሓሳሽ መላስ። እሺ፣ ኣቦና፣ ሕራይ። ሮሜ ምዕራፍ 8 ቁጽሪ 32። እቲ ንወዱ እኳ ምእንቲ ኵላትና ኣሕሊፉ ዝሃቦ እምበር ዘይነሓፎ፣ ከመይ ደኣ ምስኡ ኵሉ ዘይህበና? ኣሜን። ቃለ ህይወት፣ ቃለ ህይወት የስምዓልና። ሕራይ ሓብትና ታቴዎስ፣ ሚክያስ ምዕራፍ 3 ቁጽሪ 6፣ ቁጽሪ 9 ንባብ፣ ብዘይ ሕማምን ምልዋጥን ድማ ከም ቀደሙ ነበረ። ከመይ መለኮቱ ስለ ዘይልወጥ፣ እግዚኣብሔር ብኣፍ ነቢይ ኣነ ዘይልወጥ ኣምላኽ እየ ከም ዝበለ እዩ። ሓብትና ታቴዎስ ናባኺ። ሚክያስ ምዕራፍ 3 ቁጽሪ 6። ስለዚ ኣብ ክንዲ ራእይሲ ለይቲ፣ ኣብ ክንዲ ጥንቆላ ኸኣ ጸልማት ክኾነኩም እዩ። ጸሓይ ኣብ ልዕሊ ነቢያት ትዓርብ፣ መዓልቲ ድማ ትጽልምቶም። ኣሜን። ኣምላኽ ይቕረ ይበለልና። ሕራይ፣ ሓውና ዲያቆን ሮቤል፣ ኢሳያስ 25 ቁጽሪ 8። ሓብትና ሓረግ ወይና ኣብ ዝጠዓመካ ሓብርኒ። ኣቦና ኣቤ መልኣከ ሰላም ሆሴዕ 13 ክሳብ ቁጽሪ 14። ሓብትና ረዘነት ቀዳማይ ቆሮንቶስ ምዕራፍ 15 ካብ 14 ክሳብ 58። ቁጽሪ 10፣ ንሞት ምእንቲ ኸጥፍእ፣ ንሓጢኣትና ድማ ምእንቲ ኽሰሪ፣ ንዓና ዝግባእ ሞት ሞተ፣ በጃና ሞተ። ኣታ ሞት፣ እቲ ኲናትካ ደኣ ኣበይ ኣሎ? ኣታ ሲኦልከ ዓወትካ ኣበይ ኣሎ? ኢሉ ሃዋርያ ከም ዝተዛረበ፣ ሞት ብዓወት ተዋሕጠ። ራይት፣ ዲያቆን ሮቤል። ንሞት ንሓዋሩ ክውሕጦ፣ እግዚኣብሔር ኣምላኽ ከኣ ንንብዓት ካብ ገጽ ኩሎም ክደርዞ እዩ። እግዚኣብሔር ተዛሪቡ እዩ እሞ፣ ንሕስራን ህዝቡ ካብ ኩላ ምድሪ ከርሕቆ እዩ። ኣሜን። ከምኡ ይግበረልና። ኣሜን፣ ኣሜን። ቀዳማይ ቆሮንቶስ። ሆሴዕ ምዕራፍ 13 ቁጽሪ 14፣ ካብ ኢድ ሲኦል ኣድሕኖም፣ ካብ ሞት እብጀዎም። ኣታ ሞት፣ ፍሬኻ ኣበይ ኣሎ? ኣታ ሲኦል፣ ጥፍኣትካ ኣበይ ኣሎ? ጣዕሳ ካብ ኣዒንተይ ተሓብአት። ቃለ ህይወት፣ ቃለ ህይወት ይስምዓልና። ሓብትና ረዘነት። ቀዳማይ ቆሮንቶስ ምዕራፍ 15 ካብ 54 ክሳብ 58። እዚ ሓላፊ ዘይሓልፍ ምስ ለበሰ፣ እዚ መዋቲ እውን ዘይመውት ምስ ለበሰ፣ ሽዑ እቲ ጽሑፍ ሞት ብዓወት ተዋሕጠ ዝበሎ ቃል ክፍጸም እዩ። ዎ ሞት፣ ኣበይ ኣሎ ብልሕኻ? ኣታ ሲኦልከ ኣበይ ኣሎ ዓወትካ? ብልሒ ሞት ሓጢኣት እዩ፣ ሓይሊ ሓጢኣት እውን ሕጊ እዩ። ግናኸ ነቲ ብጎይታና ኢየሱስ ክርስቶስ ገይሩ ዓወት ዝሃበና ኣምላኽ ስብሓት ይኹኖ። ስለዚ ፍቑራተይ፣ ኣሕዋተይ፣ ጻዕርኹም ብጎይታ ከንቱ ከም ዘይኮነስ ፈሊጥኩም ብዕዮ ጎይታ ጽኑዓት፣ ዘይትነቓነቑ፣ ኩሉ ግዜ ዕዙዛት ኩኑ። ቃለ ህይወት፣ ቃለ ህይወት የስምዓልና። ሕራይ ሓውና ዶክተር ጽጋብ፣ ወንጌል ዮሃንስ ምዕራፍ 1 ቁጽሪ 18፣ ቁጽሪ ንባብ ናይ 11፣ ጎይታና የሱስ ክርስቶስ ምእንቲ ሓጢኣትና ሞተ፣ ከምቲ ጽሑፍ ቀደም ከም ዝነበረ ብመለኮቱ ዘይመውት ንዘለኣለም እዩ ዝነብር ዝበሎ፣ ዘይሓምምን ንእግዚኣብሔር ኣብ ሓይሉን ስለ ዝኾነ ብሞት እውን ኣይተሓዝን እዩ። ዶክተር ጽጋብ። ሕራይ ኣቦና፣ ሶሪ፣ ቀዳማይ ዮሃንስ መሲላትን ናብታ ሽሙ ከይደ ጸኒሐ። ወንጌል ዮሃንስ። ወንጌል ዮሃንስ። 17ን 18ን ብሓንሳብ እየን ዘለዋ። ወንጌል ዮሃንስ? እዋ። ራእይ ዮሃንስ። ራእይ ዮሃንስ እዩ። ኦኬ። ሶሪ፣ ኣነ ተጋግየኩም። ጽቡቕ ኣለኹ፣ ጽቡቕ ኣለኹም። 17ን 18ን ብሓንሳብ ኣለዋ። ራእይ ድየን ወንጌል? ራእይ እያ። ራእይ እያ ትብል ዘላ። እዎ፣ ኦኬ። ጽቡቕ ኣሎ። ራእይ ዮሃንስ ምዕራፍ 1 ካብ 17ን 18። ምስ ረኣኽዎ ድማ ከም ምዉት ኮይነ ኣብ ኣእጋሩ ወደቅኩ። ንሱ የማናይ ኢዱ ኣንበረለይ፣ ከምዚ እናበለ፣ ኣነ እቲ ቀዳማይን እቲ ዳሕራይን እቲ ህያውን እየ እሞ ኣይትፍራሕ። ሞይተውን ነበርኩ፣ እንሆ ኸኣ ንዘለኣለም ኣለም ህያው እየ። መርሆ ሞትን ሲኦልን ከኣ ኣሎኒ። ብህይወት ቃለ ህይወት የስምዓልና። ሕራይ፣ ናይ መዝሙር ግዜና ኣኺሉ ኣሎ። ንመዝሙር ዝተዳለኹም ምልክት ግበሩለይ ዝጥዕመኩም። ሎሚ ንእግዚኣብሔር ብመዝሙር ከመስግኖ ትብሉ። ይስማዕ ኣለኹ ድየ? እወ። ይስማዕ ኣለኹ። ይስማዕ ኣለና። ሕራይ፣ ናይ መዝሙር ግዜና ኣኺሉ ኣሎ። ክንዝምር ኣሎ፣ ክንዝምር ይብላ ኣለዋ በዓል ኣቢጌል ሚካኤል። ጽቡቕ፣ ግርም። ኣቢጌል፣ ኣቢጌል። ሕራይ፣ ንዕበለይ። ስብሐት ለእግዚአብሔር በሰማያት፣ ስብሐት ለእግዚአብሔር በሰማያት፣ ወሰላም በምድር ስምረቱ ለሰብእ። ሃሌሉያ፣ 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 ኣሜን፣ ሃሌሉያ። ወሰላም በምድር ስምረቱ ለሰብእ። ሃሌሉያ፣ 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 ኣሜን፣ ሃሌሉያ። ስብሐት ለእግዚአብሔር በሰማያት፣ ስብሐት ለእግዚአብሔር በሰማያት፣ ወሰላም በምድር ስምረቱ ለሰብእ። ሃሌሉያ፣ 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 ኣሜን፣ ሃሌሉያ። ወሰላም በምድር ስምረቱ ለሰብእ። ሃሌሉያ፣ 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 ኣሜን፣ ሃሌሉያ። ስብሐት ለእግዚአብሔር በሰማያት፣ ስብሐት ለእግዚአብሔር በሰማያት፣ ወሰላም በምድር ስምረቱ ለሰብእ። ሃሌሉያ፣ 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 ኣሜን፣ ሃሌሉያ። ወሰላም በምድር ስምረቱ ለሰብእ። ሃሌሉያ፣ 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 ኣሜን፣ ሃሌሉያ። ቃለ ህይወት። እዛ ጓለይ። ኣሜን። ዋይ፣ ተዓዲልካ። ዕልልታ ይምላእ ቤትክን፣ ዕልልታ ይምላእ ቤትክን። ናይ ብሓቂ፣ ናይ ብሓቂ። እግዚኣብሔር ከብልኪ እዛ ጓለይ ኣብ ዓረግ የብፅሕኪ፣ ክትዝምርሉ ከተገልግልሉ የንብር። ኣሜን። እወ። እቶም ከምኡ ገይሮም ኮስኪሶም ዘዕብዩኽን ዘለዉ ወለድኽን ከዓ እግዚኣብሔር ጸጋ የብዝሓሎም። ኣሜን። ሕራይ፣ ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብእ። ሃሌሉያ፣ ሃሌሉያ፣ ኣሜን፣ ሃሌሉያ እንዳበለት እያ ክትዝምረልና ጸኒሓ ኣቢጋይል ጓልና። ዝማሬ መላእኽቲ የስምዓልና፣ ነቶም ዝሰማዕና እውን ዝማሬ መላእኽቲ የስምዓና። ስለዚ ኩሉ ግዜ ኣብዚ ኣገልግሎትና፣ ኩሉ ኣገልግሎትና፣ ማህሌትና፣ ቅዳሴና፣ ናይ ጥምቀት፣ ናይ መርዓ፣ ናይ ቀብሪ፣ ኩሉ መሰረቱ ከም ንሪኦ ዘለና መጽሓፍ ቅዱስ ቃል እግዚኣብሔር እዩ። ኣብ ቃል እግዚኣብሔር መሰረት ዘይብሉ ነገር ናይ ቤተ ክርስቲያን ኣይኮነን። እሱ ስለ ዝኾነ እዮም ኣቦታት ንነፍሲ ወከፍ ቃል መጽሓፍ ቅዱስ ዘሰንይዎ ዘለዉ እሞ፣ ምንጪ መዝሙርና ክንብል ኢና ማለት እዩ። ምንጪ መዝሙርና። ምንጪ ናይዚ መዝሙር እዚ ካበይ እዩ? ኩሉ ግዜ እዚ ዘይሕለፍ እዩ ማለት እዩ። ኣብ ቅዳሴና ሲ እዚ ምናልባት ነስተባህለሉ ንኸውን። ሓንቲ መዓልቲ እውን ትኹን ብድጋም ተባሂሉ ዘይፈልጥ ብዜማ ዝበጽሕ እቲ ዝለዓለ ናይ ኣምልኾ ጸሎትና እዩ ማለት እዩ። ቦና ነላትኒ ህይወት እየ። ኣራ ህይወት ሓብትና። ብቐዳምነት ንጓልና ብጣዕሚ I cannot wait Sunday ክረኽበኩሞ just to hug you። መን እያ? ኣቢጋይል። ኣቢጋይል ድያ? I cannot wait to hug you ኣቢጋይል ጓለይ። You did great job. I'm so proud of you. እሞ ኣነ ዘላትኒ ኣብ ዳዊት፣ መዝሙር ዳዊት 148 ካብ 1 ስጋዕ 10 እያ፣ ንውሕ ከይትብል ዳ እምበር። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም ኣማልኽ ኣመስግንዎ፣ ብዘለኹም ሰራዊት ኣመስግንዎ፣ እንተ ፀሓይን ወርሕን ኣመስግንዎ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናይ ሰማይ ሰማያት ኣብ ልዕሊ ሰማይ ዝበርቁ ማየት ኣመስግንዎ። ንሱ እዙዝ ተፈጥሮ እዩ እሞ፣ ንሱ እግዚኣብሔር የመስግንዎ፣ ንዘለኣለም ዓለም ኣቁምዎ፣ ዘይሓልፍ ሕጊ ኸዓ ሃቦም። እግዚኣብሔር ካብ ምድሪ ኣመስግንዎ፣ ኣቱም ገባላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሓታን ግመል ቃል እተሰልጥ ህቦብላ፣ ኣቱም ኣኽራናን ክቡራን ኩልኹም፣ ፈረይቲ ኣእዋምን ድሕነታትን ኩልኹም፣ ኣራዊትን ኩልኻትኩም እንስሳ ለመም እትብሉን ነፈርትን ኣዕዋፍን። እቲያ ዝበለታ ብግእዝ እያ፣ ናብ ከምኡ ንኹሉ ትጥርንፍ እያ እታ ብግእዝ ኮይና ከምኣ ስለ ዝተረዳእትኒ እያ። ጽቡቕ ኣለኺ፣ ጽቡቕ ኣለኺ። ንኹሉ እተቓልል እዩ። ቃለ ህይወት የስማዓልና ህይወት ሓብትና። ዲያቆን ሮቤል። ኣረ። ፍቕሪ ዓቃል እያ፣ ፍቕሪ ለዋህ እያ፣ ፍቕሪ ዓቃል እያ፣ ፍቕሪ ለዋህ እያ፣ ፍቕሪ ትቐንእን ኣይትጀሃርን ኣይትዕበን እያ። ፍቕሪ ትቐንእን ኣይትጀሃርን ኣይትዕበን እያ። ፍቕሪ ስዲ ኣይኮነትን፣ ፍቕሪ ስዲ ኣይኮነትን፣ ንዓይ ይጥዓመኒ ብዝብል ኣይትምራሕን፣ ንዓይ ብዝጠዓመኒ ብዝብል ኣይትምራሕን። ፍቕሪ ትቑጣዕን ኣይትቕየምን፣ ፍቕሪ ትቑጣዕን ኣይትቕየምን፣ ብሓቂ ትሕጎስ እምበር ብዓመጻ ባህ ኣይብላን፣ ብሓቂ ትሕጎስ እምበር ብዓመጻ ባህ ኣይብላን። ፍቕሪ ንኹሉ ትጸውር፣ ንኹሉ ትኣምን፣ ፍቕሪ ንኹሉ ትጸውር፣ ንኹሉ ትኣምን፣ ንኹሉ ተስፋ ትገብር፣ ንኹሉ ተስፋ ትገብር። ስለ ዝተዋሃበና ዕድል የመስግን። ዝማሬ መላእኽቲ፣ ዝማሬ መላእኽቲ የስማዓልና ሓውና ዲያቆን ሮቤል። ሕራይ ሓውና ዲያቆን ግርማይ፣ እንኳዕ ደሓን መጻኻ። እንኳዕ ደሓን ጸንሐ ኣቦና፣ ቃለ ህይወት የስማዓልና። ዩቱብ ክንከታተል ጸኒሕና ኢና። ኣብ ስራሕ ስለ ዝወጻእካ ሕጂ ኣትየ እግዚኣብሔር ይመስገን። ብዛዕባ እተን ጥቕስታት እያ ክነግር ደልየኩም እምበር፣ ናይዛ ሓውና ክብላ ዝጸንሐ ቀዳማይ ቆሮንጦስ ምዕራፍ 1፣ ምዕራፍ 13 ፍቕዲ 14 ጥቕሲ ክሳብ ዘለዎ፣ ፍቕሪ ዓቃል እያ፣ ፍቕሪ ለዋህ እያ፣ ፍቕሪ ትቐንእን እያ፣ ፍቕሪ ኣይትጀሃርን ኣይትንፋሕን እንዳበለ፣ እንደገና እውን እታ ናይ ቅድም ዝበለት ሓፍትናን ጓልናን ዝዘመረታ ከዓኒ ካልኣይ ቆሮንጦስ ሉቃስ ምዕራፍ 2፣ 14 ድያ? እወ። እወ፣ ብዙሓት ሰራዊት ሰማይ ድማ ብድንገት ምስቲ መልኣኽ ተጸንቢሮም፣ ክብሪ ንኣምላኽ ኣብ ላዕሊ፣ ሰላም ከኣ ኣብ ምድሪ፣ ኣብ መንጎ እቶም ስምረት ንኣምላኽ ዘለዎም ሰባት እናበሉ ንኣምላኽ ኣመስገኑ። ክብሪ ንእግዚኣብሔር ይኹን። እዚኣ ኣቦና ዘለትኒ። ኣሜን፣ ኣሜን። ዝማሬ መላእክት የስምዓልና። ብርግጽ እዚ መልእኽቲ እዚ ኣብ ግዜ ልደት ጎይታ ዝተዘመረ፣ ዮም መላእክት ወሰብእ ኣሃደ ማህበረ ኮኑ ዝብል፣ ጓሶት ምስ መላእኽቲ፣ መላእኽቲ ምስ ጓሶት፣ ድንቂ ዝኾነ፣ ብዙሓት ሊቃነ ካህናት፣ ብዙሓት ምሁራት፣ ብዙሓት ክውለድ እዩ ክወርድ እዩ እንዳበሉ ዝጽበዩ ነይሮም። ግን ናብቲ ዕለተ ልደት ብቑዓት ዝኾኑ እዚኦም ጓሶት እዮም። ቅድስቲ ቤተ ክርስቲያን ከኣ ርእይዎ ኖሎት ምስ በለት ኣይኮትዎ መላእክቲ እያ ትብል። ጓሶት ረኣይዎ፣ መላእኽቲ ድማ ኣመስገንዎ ይብል። ቃለ ህይወት የስምዓልና፣ ቃለ ህይወት የስምዓልና። ቀዳማይ ቆሮንቶስ ምዕራፍ 13፣ ኣብ ዓለምና ዓለም ዋላ ነቲ ሕማቕ ነገር ዋላ ነቲ ዓመፅ ፍቕሪ ኢላ እያ ትገልጾ ዘላ። እቲ ፍቕሪ ዝበሃል ግን ፍቕሪ ዓቃል እያ፣ ፍቕሪ ለዋህ እያ፣ ፍቕሪ ናታ ኣይትደልን። ፍቕሪ ብሓቂ ትሕጎስ እምበር ብዓመፅ ኣይብላን። ኩሉ ትጸውር፣ ኩሉ ትኽእል፣ ንኩሉ ትዕገስ ኢሉ እቲ ኣብ ቅድሚ እግዚኣብሔር ቅቡል ዝኾነ ፍቕሪ ኣምላኽ፣ ፍቕሪ ኣሕዋት፣ ፍቕሪ ስድራ ቤት እንታይ ከም ዝመስል ክጅምረልና ጸኒሑ ሓውና ዲያቆን ሮቤል። ዝማሬ መላእኽቲ የስምዓልና። ሕራይ ካልኦት? ክፍትን ዶ ኣቦና? ሕራይ ሓብትና ረዘነት። ኣብታ ናይ ጓልና ዝዘመረታ፣ ይሁዳ ምዕራፍ 1 ቁጽሪ 25፣ ነቲ ብኢየሱስ ክርስቶስ ጎይታና በይኑ መድሓኒና ዝኾነ ኣምላኽ ቅድሚ ኩሉ ዘመናት ሕጅን ንኩሉ ዘለኣለም ክብርን ግርማን ሓይልን ስልጣንን ይኹኖ፣ ኣሜን። ኣሜን። ኣብ ናይ ሓውና ዲያቆን ከኣኒ ኣብ ጸኒሐ ኣብ ቀዳማይ ዮሃንስ ቁጽሪ 18፣ ኣቱም ደቀየ ብግብርን ብሓቅን እምበር ብቓልን ብልሳንን ኣይንፋቐር። ቃለ ህይወት የስምዓልና። ቀዳማይ ዮሃንስ ምዕራፍ 3 ቁጽሪ 18፣ ብሓቅን ብግብርን እምበር ብቓልን ብልሳንን ኣይንፋቐር። ቃለ ህይወት የስምዓልና። ዘመን ኣገልግሎት ክባርኽ ረዘነት ሓብትና። ሕራይ ከም ፍቓድ እግዚኣብሔር ሎሚ ካብ ሃይማኖተ ኣበው ምዕራፍ 22 ካብቲ ሒዝናዮ ዝቐነና መመላእታ ማለት እዩ። ብድሕሪኡ ከዓኒ ኣብ 23 ካብ 1 ክሳብ 10 ኢና በጺሕና ዘለና። ከምቲ ክንሪኦ ዝጸናሕና ምዕራፍ 22 ኣቦታትና 318 ዘቐመጥዎ እዩ። 23 ግን ሃዋርያ ኣትናቴዎስ፣ ቅዱስ ኣትናቴዎስ ሃዋርያዊ ዘቕረቦ እዩ ማለት እዩ። ስለዚ ንኣንፊ መገድና እቲ ታሪኽ ናይ ኣቦታትና መን እዩ ቅዱስ ኣትናቴዎስ? ስለምንታይ ሃዋርያ ተባሂሉ? ቅዱስ ኣትናቴዎስ ናይ እለእስክንድሮስ ወደ መዝሙር እዩ ማለት እዩ። እለእስክንድሮስ ሊቀ ጳጳሳት ከለዉ ናቶም ጸሓፊ ወይ ተማሃሪ ኮይኑ ንዖም ኣሰኒ ጉባኤ ኒቅያ ከይዱ። ቅዱስ ጴጥሮስ ተፍጻሜተ ሰማዕት መበል 17 እዩ። 18 ዝነበረ ኣኪላስ ዝተባህለ ምስ ኣርዮስ ተሓባቢሩ ንቤተ ክርስቲያን ብዙሕ ዘድመያ እዩ ማለት እዩ። ሳመር ክላውድ እዮም ዝብልዎ ኣብቲ መጸውዒ። መበል 19 ቅዱስ እለእስክንድሮስ እዮም፣ ካብ ቅዱስ ማርቆስ ማለት እዩ፣ ፓትርያርክ ኮይኖም ኣብ ዘበኖም እዩ ጉባኤ ኒቅያ ተኻይዱ። ቅዱስ ኣትናቴዎስ ንቅዱስ እለእስክንድሮስ ኣሰኒ ኣብቲ ጉባኤ ምስ ከደ ነቲ ንጸሎተ ሃይማኖት ክሳብ ንመንግስቱ መወዳእታ የብሉን ዝብል ንጸሎተ ሃይማኖት ኣርቂቑ ዘቕረበ ተቐቢሎም ከኣ 300 ጉባኤ ኒቅያ ዘጽደቕዎ እዩ ማለት እዩ። ስለዚ ብድሕሪኡ፣ ድሕሪ እለእስክንድሮስ ኣኪላስ 6 ወርሒ ምስ ገበረ ኣብ ቅዱስ ኣትናቴዎስ ሃዋርያዊ ናብቲ መሪሕነት ናብ ፓትርያርክነት ዝመጽእ ማለት እዩ። ስለዚ ኩሉ ግዜ ዓለም ዓመጻ ስለ ዝኾነት ነቲ ቅኑዕ እምነት ወልድ ዋህድ ኣብ ዝብል ግዜ ብድሕሪኡ ግን ቅዱስ ኣትናቴዎስ ዝበዝሕ ግዜኡ ብስደት የሕሊፍዎ ማለት እዩ። ብስደት የሕሊፍዎ፣ ብስደት ከሕልፎ ከሎ ከዓኒ ኣብቲ ግዜ እቲ ሓንቲ መዓልቲ እውን ከየማረረ ኣብቲ ዘለዎ ብስደት ኮይኑ ንምእመናኑ እናጸናንዐ ሓሊፉ። ስለዚ እዚ መልእኽቲ ዝብሎ ዘሎ ብዛዕባ ኣርዮስ ወልድ ፍጡር ኢሉ ስለ ዝኸሓደ ኣብዚ ግዜ እዚ ናይ እግዚኣብሔር ወልድ ፍጹም ኣምላኽነትን ፍጹም ተሰጋውነትን ፍጹም ተበጃውነትን ናብኡ እዩ ዘተኮረ እዩ። ብምሉእ እቲ መልእኽቲ ክሳብ ናይ ቅዱስ ኣትናቴዎስ ሃዋርያዊ መበሊኡ ብትምህርቱ፣ ብኣገልግለቱ፣ ብስደቱ፣ ብጽንዓቱ ቅድስት ቤተ ክርስቲያን፣ ኣብያተ ክርስቲያናት ጉባኤ፣ እዘን ሓሙሽተ ጉባኤናት ዝሃብዎ እዩ። ኣትናቴዎስ ሃዋርያዊ ተባሂሉ ይጽዋዕ ማለት እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ኣብ ዝሓለፈ፣ ኣታ ካህን፣ ከምዚ ክትገብር ኣለካ፣ ንሓላፊ ነገር ብኹርናኻ ኣይትሽጥ። ከምዚ ዝገብር ካህን ናይ እግዚኣብሔር ካህን ኣይኮነን፣ ኣምላኽ ከኣ ብክህነቱ ኣይከብርን እዩ ኢሉ ካብዚ ናይ ሎሚ ዝረኣናዮ፣ እንድሕር እቲ ቅኑዕ ስራሕ ዘይሰርሕ ኮይኑ እቲ ካህን ገዲፍካዮ ናብ ቅኑዕ ዝሰርሕ ኪድ ኢሉ ካብቲ ህልኽ ከውጻና ማለት እዩ። ስለዚ ካብዚ ናይ ሎሚ ወይ ካብ ዝሓለፈ ዘስተንተናዮ፣ እዚኣ ኣስተንቲነ እንብሎ ነገር ተሎ ወይ ዘይተረዳእና፣ እዚ ኣበሃህላ እዚ ወይ ኣብዚ ቁጽሪ እዚ ኣብዚ ምዕራፍ እዚ ኣይተረዳእና እንብሎ እንተሎ፣ እቲ ግዜ ናይ ጉባኤ እሞ ናብ ጉባኤ ወፍዮ ኣለኹ። ሕራይ፣ ግዜና ንጠቐመሉ። ሕራይ፣ ህይወት ሓብትና። ኣብ ካልእ ሰብ ተዘየለ ቁሩብተይ ክፍትን እየ ደልየ። ቁሩብተይ ኮንፊዚንግ ኮይነ ኣለኹ እሞ መብርሂ ጥራይ ንዓይ ተረዲኣትኒ ከምዚ። ኣብታ ሕራይ፣ ሂበኪ ህይወት ሓብትና። ዲያቆን ግርማይ ናይ ሕጂ ድያ ናይ ዓንተበይ ኢድካ ሓፍ ኣቢልካ ኣለኻ? ሕራይ፣ ቀጽሊ ህይወት ሓብትና፣ ድሕሪ ህይወት ከኣ መኣዛ ሓብትና። ኣብታ ቁጽሪ፣ ምዕራፍ 23 ሲ፣ ኣብታ ቁጽሪ 3ን 4ን 5ን እዚአን ወዲ ኩለን ብሓንሳብ እንድየን ዝኸዳ። እተን ኣብዚኣ ዘሎ ኣገላልጻ ኣንቢብኩምልና ኢኹም፣ እንተደገምክዎ ክስታይ ኣይብል ኣይመስለንን። ቁሩብተይ ክትበርሃለይ ደልያ ዘላስ ቅድሚ ሕጂ ክንመሃር ከለና ንዓኣ ድያ ትገልጽ ንኽብል ኢለ እየ። ቅድሚ ሕጂ ክንመሃር ከለና ሲ ኣብ ወልድ መንፈስ ቅዱስ ሓደ ከም ዝኾኑ፣ ፕላስ ከኣ እቲ ብደንቢ ገሊጽኩምልና ነይርኩም። ብስም ሓደ እዮም፣ ብግብሪ ሓደ እዮም፣ ብኣካል ሓደ እዮም፣ ብስልጣን፣ ብመለኮት፣ ብሓይሊ፣ ብህልውና ሓደ እዮም። እቲ ክስታይ እውን እቲ ብግብሪ ከኣ ከምኡ ኣብ ክንብል ከለና ወላዲ፣ ተወላዲ፣ መንፈስ ጸርሲ ኣስተንፈሳ። ጸራጺ ጽቡቕ ኣሎ። እወ፣ ብኣካል ከኣኒ፣ ፍጹም ገጽ ኣምላኽ ብወልድ ከኣ ፍጹም ገጽ ኣምላኽ፣ ብመንፈስ ከኣ ፍጹም ገጽ ኣምላኽ። ሓቀይ ድየ? እዚኣ ኣብታ ኖት ገይረያ ነይረ እሞ፣ ሕጂ እዚኣ ሲ፣ እዚኣ ኩላ እውን ሲ ንዓኣ ትገልጽ ድያ? ሓቀይ ኣቦና ትንትን ኣቢሉ ከምዚ ዲቴይል እያ ኮይና ዘላ ኣብዚኣ እምበር ዋላ በበይነን እየን። ብትኽክል፣ ጽቡቕ ኣለኺ። እንታይ ኢና ኢልና ሽዑ ክንርኢ ከለና ብዛዕባ ህልውና ስላሴ ዘለዋ ቅድስት ቤተ ክርስቲያንና፣ ሓደ ኮኑ፣ ሰለስተ ኮኑ። ብምንታይ ሓደ ይኾኑ? ብባህሪ፣ ብስልጣን፣ ብፍቓድ፣ ብመለኮት፣ ብህላዌ፣ ብዘለኣለማውነት ሓደ ይኾኑ። ብምንታይ ሰለስተ ይኾኑ? ብስም፣ ብግብሪ፣ ብኣካል። እዚ ብስም ሰለስተ ኮኑ ክንብል ከለና ኣብ ወልድ ወመንፈስ ቅዱስ፣ ብግብሪ ሰለስተ ክንብል ከለና ኣብ ወላዲ፣ ወልድ ተወላዲ፣ መንፈስ ቅዱስ ሰራጺ። ስለዚ እዚአን ኢና ኣለና። ልክዕ ከኣ እዚ ከኣ ምስኡ ዝኸደ፣ ምኽንያቱ ኣርዮስ ወልድ ፍጡር እዩ። እግዚኣብሔር ኣብ ንዓለም ብወልድ ፈጢርዋ። በኹሪ ፍጥረት ናይ እግዚኣብሔር እዩ ወልድ። እግዚኣብሔር ከኣ ብዘይ ወልድ ክፈጥር ኣይክእልን ኢሉ፣ እቲ ነቲ ኣምላኽነት ኣብ ሓደጋ ኣእትይዎ ማለት እዩ። ካብ ጌግኡ ንኽምለስ ቅዱሳት መጻሕፍቲ እንዳምጹ፣ እዚኦም ንሪኦም 318 ዝኾኑ ሰባት ን6 ወርሒ ተጸቢዮሞ ማለት ብቓል እግዚኣብሔር ተረቲዑ ምስ ተረትዐ ክምለስ ስለ ዘይደለየ ከዓ ብውዘት ፈልየሞ ማለት እዩ። ስለዚ እቲ ሰለስተ ጉባኤታት ዓለም ዝበሃላ ጉባኤታት ኣብ ቤተ ክርስቲያን ዝበሃላ ዓለም ብምሉእ ትቕበለን ጉባኤ ኒቅያ፣ ጉባኤ ቁስጥንጥንያ፣ ጉባኤ ኤፌሶን እየን ማለት እዩ። ኣብታ ክስታይ እወ ሕጂ ብሪኹምለይ ምስኣ እወዳዲረ ኣብታ ራብዒቲ ሲ እቲ ካልኣይ ከዓ ማርያም ተወልደ ሰብ እዩ፣ ንዕኡ ኣይንሰግደሉን ኣይንብልን ኢና። ኣይንብልን ኢና እወ። ሕጂ ኦኬ ተረዲኣት። ኣብዚኣ ትንትን ስለ ዝበለስ ኣብዚኣ ክትዛረብ ከላ ምስቲኣ ሲ ቁሩብ ቴክስታይ ኮይነ ፀኒሐ እሞ ንዓ ተብል ተኮይና ንዓ ትገልፅ ተኮይና ተረዲኣትኒ ኣላ። ቴንክ ዩ። ፅቡቅ ኣለኻ። ሕራይ መዓዛ ቅዱሳን። ኢድካ ሓፍ ኣቢልክ ፀኒሕኪ መዓዛ ቅዱሳን። ሕራይ ክሳብ ትምለስ ኣብትና ካልኦት እዚ ስተንቲነ እዚኣ ተረዲኣትኒ እዚኣ ኣይተረዳእንን ንብሎ ማለት እዩ። ምክንያቱ እንታይ እዩ መሰረትና? ኣቦታትና ኣሰሮም ምጥለል ናቶም ሓንቲ ቃል እውን ኣይሓወሱን። እንታይ ግን ከምዚ ሕያወይቲ ኣደ ንደቃ ፈትፊታ ከከም ዕድሚኦም ከከም ደረጃኦም ከይንሕነቕ ከይንስርነቕ ፈትፊትክን እንዳብላዕክን ተዕብያና። እቶም ወለድና ከዓ ካብ ብሉይ ኪዳን ካብ ሓድሽ ኪዳን እናወሃሃዱ ከምዚ ሕጂ ኮፒ ፐስት ዘይኮነስ ብራና እናፈሓቑ ቀለም ካብ ቆፅሊ እንዳሕረሩ እዮም ነዚ ሰነዳት ኣባና ኣረኪቦሞ እሞ ናታቶም ዝኾነ ቃል የብሉን ማለት እዩ። ስለዚ ብዙሕ ግዜ ሃይማኖት ኣበው ሲ ሰባት ዝደረስዎ ድርሰት ሰባት ዝመስሎም ኣለዉ ማለት እዩ። ሃይማኖት ኣበው ድርሰት ኣይኮነን። ነቲ ኣብ ብሉይ ኪዳን ዝነበረ ፍጻሜ ጎይታ የሱስ ክርስቶስ ብኸመይ ከም ዝፈጸሞ፣ ጎይታ የሱስ ክርስቶስ ኣብ ሓዲስ ኪዳን ምስ ፈጸሞ ነቲ ትንቢት ዝነበረን ጎይታ ዝፈጸሞን ብድሕሪኡ ዝወሃቦ መልእኽትን ነዚ ኣወሃሂዶም እዮም ካብ ብሉይን ካብ ሓዲስን እንዳገበሩ ቀሪቦምልና ማለት እዩ። ሕራይ ካልኦት? ዲያቆን ግርማይ ሓውና ጥዕመካ ዶ ኸውን? ኣቦና ርሓቕ ኢለ ዘለኻ ስራሕ ብሉቱዝ ገይረ እንዳሰማዕዋ። ሕራይ፣ ሕራይ፣ እሺ። ሕራይ ካልኦት? ሕራይ ናይ እግዚኣብሔር ወልድ ዘለዓለማውነት ክብሉ ከለዉ እዞም ኣቦታትና ኣብዚኣ ወንጌል ሉቃስ ሓብትና ትርሓስ ኣስመላሽ ዘንበበታ እንታይ ኢሉ እዩ ዝጅምር? ኣብ ቤተ ያዕቆብ ንዘለዓለም ክነግስ እዩ፣ ንመንግስቱ ከዓ መወዳእታ የብሉን። ኣብታ ጸሎተ ሃይማኖትና ወኣልቦ ማህለቅት ለመንግስቱ ንብል ካበይ ኣምጻቶ ቤተ ክርስቲያን? ካብ ቃል ቅዱስ ገብርኤል ማለት እዩ። ስለዚ ከይውስኹ ከይንክዩ ምእንቲ ከምቲ ካብዚ ቃል ኣምላኽ ዝውስኽ ዘጉድል ዝበለ ከይውስኹ ከይንክዩ ምእንቲ እንታይ ኢልና ኢና ንጽሊ? በሰላመ ቅዱስ ገብርኤል መልኣክ፣ ከም ሰላምታ ናይ ቅዱስ ገብርኤል። ስለዚ ቅድስቲ ቤተ ክርስቲያን ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። መንፈስ ቅዱስ ክወርደኪ ሓጽለ ልዑል ከጽልለኪ እዩ። እቲ ካባኺ ዝውለድ ቅዱስ ወዲ ኣምላኽ ክበሃል እዩ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ንመንግስቱ መወዳእታ የብሉን ትብል ኩሉ ግዜ ካብ ናይ ቅዱስ ገብርኤል ቃል ዝረኸበቶ እዩ እምበር ቤተ ክርስቲያን ባዕላ ዘምፀቶ ኣይኮነትን ማለት እዩ። ሕራይ ካልኦት? ኣቦና ህይወት ኢኻ፣ ሰብ ተዘየለሲ መብርሂት ኢኻ ዘድሊ ዘለኹ። ኣራ ህይወት ሓብተይ ቀጽል፣ ኣይርእን ኣለኹ። መዓዛ ሓፍ ኣቢላ ነይራ ይጠዓማን ግዲ ኮይና ኣይትሰምዓንን ኣላ። ኣብታ ምዕራፍ 22 ሲ ኣቲን ላስት ታይም ኣይነበርኩ ግዲ ኮይነ ኣብታ 12 እስከ ተብርሁለይ ቁሩብ ቴክስታ ኮይነ። ንስኻ ግን እታ ኣታ ህዝባዊ ምእመን ነቲ ካልእ ብዛዕባ መስዋእቲ ክትፈርዶ ስልጣን የብልካን። እንታይ ደኣ እቲ ካህን ከምዚ ዝገብር፣ እንታይ ደኣ፣ ኖ፣ እቲ ካህን ከምዚ ዝገብር እንተ ደኣ ርኢኻዮ ናብ ካልእ ቦታ ደኣ ህደም እምበር ኣይትፍረዶ። ከመይ ማለት እዩ? እታ ስራሕስ እንታይ እያ? እታ ንኸምኣ ተብለካሲ እንታይ እያ እታ? ጽቡቕ ኣስተንቲንክለኺ። እታ ስራሕ። ገሊጽዋ ኣሎ። ንስኻ ግና እታ ህዝባዊ ምእመን ነቲ ካህን ብዛዕባ መስዋእቲ ክትፈርዶ ስልጣን የብልካን። እወ። ብዛዕባ መስዋእቲ። ስለዚ እቲ ኣብ ውሽጢ ቤተ መቕደስ ዝግበር ንክህነት ዝምልከት፣ ነቲ ካህን ስለ ዝምልከት፣ ዋላ ኣብዚ ቦታትና ኣብ ሰበኻ ጉባኤ ኣብ ቦርድ ክዘራረብሉ ከለዉ፣ እቲ ናይ ቤተ መቕደስ ነቦታት ይምልከት ኢልኩም ኢኹም ትሓልፍዎ፣ ሓቀይ? እወ፣ እወ። ስለዚ ብዛዕባ ይዛረብ ዘሎ ማለት እዩ። ኦኬ። ግን ኢሉ ማለት እዩ፣ እቲ ካህን ከምቲ ብላዕሊ ተጠቒሱ ዘሎ ብቓል እግዚኣብሔር ዘይምራሕ እንተኾይኑ ግን ገዲፍካዮ ናብ ቅድሚ እግዚኣብሔር፣ ናብ እቲ ብቕኑዕ ዝመርሕ ክትከይድ ትኽእል ኢኻ። ብንስሓ ክኸውን ይኽእል፣ ብኣገልግሎት ክኸውን ይኽእል እዩ ማለት እዩ። ወታ ናይ ኣብ ኣዳታ ሽግረይ ኮይና እቲ መስዋእቲ ተረዲእኒ፣ ግን ኣብኣሲ ማንም ሰብ ናታቶም ሓላፍነት እዩ፣ ናይ ህዝበይ ኣይኮነን። እወ። እሳ ናታቶም እያ። እታ ከምዚ ክገብር እንተ ደኣ ርኢኻዮ ናብ ካልእ ቦታ ኺድ። ነየናይ እሞ እታ መስዋእቲ ናቶም እያ፣ ማንም ተኣሽሙ የብላን። ኣብዚኣስ ቁሩብ መብርሂ ደልየ ኣይተረዳእትን። በዚ እንዲ ጸኒሑ በቲ ላዕሊ እሞ ንብርጻእ። እወ። ካብዞም ሕጂ ዝዘከርናዮ ወይ ካብ ሓጥኣን መባእ ዝቕበል ካህን፣ ከምቲ ኣብቲ መሰውኢ መባእ እግዚኣብሔር ነውራም በጊዕ ዕውር ወይ ሓንካስ ወይ ቁሱል ዘእቱ እዩ እሞ፣ ነቲ መሰውኢ ዘርክሶ እዩ። እዚ ካህን ከኣ ብክህነቱ ንእግዚኣብሔር ኣየሐጉሶን እዩ። ሕጂ ከምዚ ዝመስል ካህን፣ ከምዚ ዝገብር፣ ካብቲ መስመር እግዚኣብሔር ዝወፀ ካህን እንድሕር ርኢኻ፣ ብዛዕባ መስዋእቲ ክትፈርዶ ኣይትኽእልን ኢኻ። ግን ገዲፍካዮ ግን ናብቲ ብቕኑዕ ዝመርሕን ብቕኑዕ ዝምራሕን ካህን ኪድ እዩ ዝብል። ኦኬ። እሞ እዚኣ ኣብሪኹምለይ ሕጂ እውን ኣብዚ ዘለናዮ ንዓ ንኸብል እየ ክትበርሃልና። ኣብዚ ዘለናዮ እዋን እውን ንሪኦ ኣለና ብዓይንና። ካህናት ኮይኖም ኣብቲ መስዋእቲ እንዳገበሩስ ልክዕ እቲ ናይ ኣምላኽ ነገር ግን ኣብቲ ህዝቢ ዘይገብርዎ ብዙሕ ነገር ኣሎ። እሞ ንዓይ ናብቲ ልማድ ኣለኒ ወይ ምስኦም ክንደይ ገይረ ኢልናሲ ኮፍ ክንብል ከም ዘይብልና እያ ትምህረና ዘላ። ኣብቲ ቁኑዕ ክንከይድ፣ ኣብዚኣ ባዕሉ የብርሃልና ኣሎ እሞ ነዛ ሕጂ ዘለናዮ እዋን እውን ትገልጽ ኮይና ተሰሚዓትኒ። ብትኽክል እዩ። ጎይታ የሱስ ክርስቶስ እንታይ ኢሉ? ዕውር ንዕውር ተመርሖ ኢሉ። ክልቲኦም ኣብ ጉድጓድ ይወድቁ ኢሉ። በታ ጸባብ መገዲ ይኸይድ ኣሎ፣ ንዓይ ከኣ ብመንፈሳዊ ህይወት በታ ጸባብ መገዲ ክመርሓኒ እዩ ኢልና ኢና ንኸይድ። ስለዚ ቅድስቲ ቤተ ክርስቲያን ኣብቲ ቀኖናኣ ሓደ ምእመን፣ ሓደ ወይ ስድራ ቤት መጺኦም፣ እዚ ካህን እዚ ኣይምህረናን እዩ፣ ኣይኣልዩናን እዮም፣ በቲ ቅኑዕ መገዲ ክኣልዩና ግዜ የብሎምን ወይ ኣይጥዕሞምን እዩ። ስለዚ ኣብ ነብሲ ክንቅይር ደሊና እንተ ደኣ ኢላ፣ ኣብ ዝኾነ ግዜ ቤተ ክርስቲያን ነዚ ከም ቅዋም ኣቐሚጣቶ ማለት ካበይ ዝወጽእ? ካብዚ እዩ ዝወጽእ ማለት እዩ። ያ። ምኽንያቱ እንድሕር ንባዕሉ ኣብቲ ቅኑዕ መገዲ ዘየልዩሲ፣ ናበይ ገጹ እዩ ክመርሓና? ብምንታይ ኢና ክንምራሕ ማለት? ስለዚ እቲ ይፈልጦ እየ፣ ወዲ ዓደይ እዩ፣ ዘመደይ እዩ፣ ነዊሕ ገረ ምስኦም ገይረ እየ ገለ ዘይኮነስ፣ በታ ቅንዕቲ መገዲ ይመርሑ ኣለዉ ዶ? በታ ቅንዕቲ መገዲ ክመርሑ መደብ ኣለዎም ድዩ? ሕጂ እሳ እያ ዝብለና ዘሎ። እንድሕር ከምኡ ዘይገብር ርኢኻዮ፣ ገዲፍካዮ ኪድ እዩ። ናይ ብሓቂ። እወ። Thank you ኣቦና፣ ኣብሪኹምልና። ብጣዕሚ እያ ክስታይ በሪሃትለይ። ንኹላህና ብሕልፊ ንህዝቢ ንዓና ሕጂ ሓደ ሓደ ድገደጋግሞ ኣለኹ እምበር ብዙሕ ሰብ ኣሎ። ኣብኡ እንደ ነይረ ካብ ቀደም ኢልካሲ ዘይትድግፎ ከለኻ ትኸይድ። እዚኣ ንገዛ ርእሳሲ ኣብዚኣ ብደንቢ ገይሩ ብርሂዋ ኣሎ። በቲ ኣምላኽ ዝብለና ክንከይስ ንኩላህና ይሕግዘና ኣሎ ማለት እዩ። Thank you ኣቦና። ስለዚ እንታይ ኢና ንምሃር ዘለና ህይወት ሓብተይ? እቲ ካህን ድዩ ኣይኮነን፣ መንፈሳዊ መራሒ ድዩ ኣይመርሕን፣ ብቓሉ ዘራርብኡ በቲ መገዲ ይኸይድ ዘሎ ንሳ እያ እታ መለክዒትና ማለት እዩ። ናይ ብሓቂ። Thank you ኣቦና። ቃል ህይወት። እግዚኣብሔር ሓረይ ንኩላህና ቃለ ህይወት የስምዓልና። ኣብኣ ኣቦና ኣብኣ ኣብታ መወዳእታ ኣብታ ናይ ሮሜ ኣንብባ ዝበልኩምኒ እንታይ ትብል? ነንሕድሕድኩም ብምክብባር እንተተቀዳድኹም ብፍቅሪ ኣሕዋት ነንሕድሕድኩም ብለህዋት ተፋቀሩ ትብል። ንዓኣ መልሲ ዶ ትኸውን? ንዚ ሕጂ ኩሉ እቲ ንትኽሃን እንታይ ሽም ተብሎ ዝብል እቲ ምክብባርን እቲ ምፍቃርን እንተልዩ ግን እንታይ ዝኾነ ነገር ሲ እቲ ኣብ መንጎኻ ክመፅእ ዝኽእል ነገራት እውን ፍቅርስ ንኩሉ ክትሽፍኖ እያ፣ ከምዛ ናይ ዲያቆን ሓውና ዝዘመራ ማለት እዩ። እወ፣ ናይ ብሓቂ፣ ናይ ብሓቂ ጽቡቕ ኣለኹም ሓውና ዶክተር ጽጋብ። ኣብታ ሓብትና ረብዘነት ቀቅድሚኹም ዘንበበታ፣ ኩሉ ግዜ እንታይ እዩ ቃል ኣምላኽ እንታይ እዩ ዝብለና? ንምስማዕን ንምርኣይን ቅልጡፋት ኩኑ ይብለና ማለት እዩ። ሃዋርያ ጳውሎስ ኣብቲ ሊቀ ካህናት ተኸሲሱ ምስ ቀረበ፣ እቲ ሊቀ ካህናት ክጎድኦ ደልዩ፣ ግን በቲ ሕጊ መሰረት ግን ጌጋ ይረኸበሉን ማለት እዩ። ሕጂ ነቶም ጠጠው ኢሎም ከሰስቲ ምልክት ገይሩ ዝበጥዎ ኢልዎም ማለት እዩ። ስለዚ ምስ ሃረምዎ ከዓኒ፣ ዋ፣ እንታይ ኣብ ሕጊ ደ ሰብ ህረም እዩ፣ ግደፉ ገለ ክብል ማለት እዩ። እቲ ትኩርነት ሃዋርያ ቅዱስ ጳውሎስ ግን እከታተሎ ስለ ዝነበረ ምልክት ህረምዎ ኢሉ ምልክት ምስ ገበረ ኣቐዲሞ እሳቶም ከይበጽሕዎ ከለዉ፣ ኣንታ ልቕሉቕ መንደቕ፣ ብሕጊ ክትፈርደኒ ተቐሚጥካስ ብዘይ ሕጊ ክሃርሙኒ ትእዝዝ ኣለኻ፣ እግዚኣብሔር ከኣ ከምኡ ክሃርመካ ይብሎ ማለት እዩ። ስለዚ እቶም ህዝቢ እንታይ እዮም ዝብልዎ? ንሊቀ ካህናት ኣምላኽ ንቅቡእ ኣምላኽ ንስኻ ከመይ ጌርካ ከምዚ ትብሎ ምስ በልዎ፣ ኣይ ሊቀ ካህናት ምዃኑ ኣይፈለጥኩን ኢልዎም። እንታይ ማለት እዩ? ናይ ሊቀ ካህናት ስራሕ ይሰርሕ ስለ ዘየሎ፣ እቲ ሊቀ ካህንነቱ እውን ተሓዲጉ እዩ ብኣምላኽ፣ የለን ምስኡ ማለት እዩ። ሊቀ ካህናት ምዃኑ ጠፊእዎ ማለት ኣይኮነን፣ ግን ባዕሉ ነቲ ሊቀ ካህናት ምዃን ገዲፎስ ናብ ዓመፅ ኣትዩ ማለት፣ ናብ ናይ ስራሕ ጓሓላሎ ኣትዩ ማለት። ስለዚ ከዓ ኣስሚሩ ኣብ ከምኡ ዝመሰለ ከይንኣቱ፣ ንከምኡ ዝመሰለ ዓመፅ ከዓ ክነተኩረሉ ከም ዝግባኣና፣ ንሓድሕድኩም ብፍቕሪ ኣምላኽ ኢሉ፣ በቃ እናተኸባበርኩም ንሓድሕድኩም ብፍቕሪ ኣምላኽ፣ ብሓቀኛ ፍቕሪ ኢሉ ማለት። ብጣዕሚ ጽቡቓት ኣስተብሂልኩም። ቃለ ህይወት የስምዓልና። ሕራይ ካልኦት? ስለዚ ኣብ ከባቢና እቲ ትሕት ምባል፣ ድንን ምባል ጽቡቕ ነገር እዩ። ብቓል ኣምላኽ መሰረት ግን ንምርኣይን ኣብ ከባቢና ዘሎ ኣብ ትሕቲ ዝኾነ ይኹን ኩነታት፣ ኣብ ቤት ጸሎት ይኹን ኣብ ዝኾነ ይኹን፣ ንምርኣይን ንምስማዕን ቅልጡፋት ኩኑ ይብለና ማለት እዩ። መልሲ ንምሃብ ንኹራ ግን ደንጎይቲ ኩኑ። ስለዚ ሃዋርያ ቅዱስ ጳውሎስ እንደዘይሪኦ እሞ እንደዘይምልሰሉ ነይሩ፣ ሕጂ ካብዚ መገዱ ዝሰሓተ ሊቀ ካህናት ብዙሕ ኣይምተማሃርናን ነይርና ማለት እዩ። ስለዚ ሃዋርያ ቅዱስ ጳውሎስ ሊቀ ካህናት ከምኡ ኣይገብርን እዩ። ሊቀ ካህናት ምዃን ገዲፎስ ናብ ጓሓላሉ ስለ ዝኣተወ ሊቀ ካህናት ምዃኑ ኣይፈልጦን እየ እምበር፣ ኣብ ሕጊ ጽሑፍሲ ንቕቡእ ህዝብኻ ኣይትጽረፍ፣ ንሽምካ ኣይትጽረፍ ዝብል ተማሂረ እየ ኣብ ትሕቲ ገማልኤል እዩ ዝብሎም ዘሎ ማለት እዩ። ሕራይ ካልኦት? ብጣዕሚ እቶም መጽሓፍ ዘይሓዝና፣ እቲ መጽሓፍ ክንሕዞ ክንገዝኦ ብጣዕሚ ጽቡቕ እዩ። ምኽንያቱ ካብ ቁጽሪ 20 ጀሚርና ብዛዕባ ጸሎት፣ ብዛዕባ ሞባእ፣ ብዛዕባ ጾም፣ ብዛዕባ ኩሉ ነገር ማለት እዩ። ስለዚ እንታይ ኮን ይኸውን ሓቂ ድዩ ጌጋ ካብ ንብል፣ ኖ ኣብ ዓንቀጽ ክንድዚ፣ ኣብ ምዕራፍ ክንድዚ ሕጊ ቤተክርስትያን፣ ቀኖና ቤተክርስትያን ከምዚ እዩ ዝብል ኢልና ተቢዕና ክንነብረሉን ክንምስክረሉን ክንምህረሉን ግቡእና ስለ ዝኾነ ደጊምና ክንሪኦ ብጣዕሚ ጽቡቕ ነገር እዩ ማለት። ምናልባት እቲ ኣብቲ ሕጊ ንረኽቦ ኣብቲ ባይታ ኣብቲ ኣገልግሎት እንድሕር ዘየልዩ ብዙሕ ክንሽገረሉ የብልናን። ከም ታሪኽ እዚ ርእስቲ እዚ ከመይ ጌርና ነቲ ሓቂ ንፈልጦ እዩ ማለት። ከመይ ኢሉ ደኣ ካብቲ ቤተክርስትያን ካብቲ ሕጊ ወፂኡ ኣሎ፣ ናቱ ታሪኽ ኣለዎ። ከመይ ኢሉ ክዕረ ኸዓ መደብ ኣለዎ ማለት እዩ። እታ ቀዳመይቲ ስራሕ ናይዚኣ ግን ሕጊ እግዚኣብሔር እንታይ ይብል፣ ኣብቲ ሕጊ ቅቡል ዝኾነ ሕግን ቅቡል ዘይኮነ ሕጊ ምስቲ ሕጊ ተጣቢቑ ዝመፀን እንታይ እዩ ዝብል እቲ ሃይማኖተ ኣበው ናይ ቅዱሳን ኣቦታት ዝመስረትዎ ዝተኸልዎ ዋጋ ዝኸፈልሉ ዝተሰደድሉ ቅኑዕ እምነት እዩ ክንብል ከለናስ እንታይ እንታይ ከ እዩ ዝብል ንምፍላጥ እዩ ማለት እዩ። ሕራይ ግዜ ወሲደ ምናልባት ካልኦት ዝኾነ ሓሳብ ክትህቡ። ዘስተንተናዮ እንተዘየልዩ ሕቶታት ክህሉ ክእል። ደሓን ኣቦና ንእሽተይ ደሓን ክዛረብ ዶ ከለኹ እንዳሰራሕኩ ስማዕ እንተልዩ ብልክስ እንዴ። ስማዕ ኣሎ፣ እግዚኣብሔር ይመስገን። ቃለ ሕይወት የስምዓልና። ኣሜን። ኣብቲ ናይ ምፅዋት ወይ እውን ኣብቲ ናይ ገንዘብ ቤተክርስትያን ትቕበሎ፣ እግዚኣብሔር ንህዝብና ይብፃሕዮ ክብል ጥራሕ እዩ ዝኽእል። ምክንያቱ ሰብና ናብ ምፅዋት ወይ ክንድዚ እንደ ሂበ ወይ እዚ እንደ ገይረ ደኣ እዩ ዝብል እምበር ነታ ነብሱ ግን ወይ እውን ኣይንሓስብን ኢና። እንታይ ደኣኒ ክንድዚ ሂበ እዚ ኣውፅኤ ጥራሕ ኢና ንብል። እዚ እውን ብእውነት ማለት ቀዳምነት ህይወትካ ዘይረከብካስ ገንዘብካ ናይ ዘይረከብካ እንታይ ትርጉም ኣለዎ? ካብ ቤተክርስትያን እውን ካብቲ መክሰቡ ክታርኡ ኮይኑ ይስምዓኒ። ምክንያቱ ከምኡ ፀንሑ እሞ ክሳብ ዝኣርጉ ኣብ መወዳእታ እውን ከይተነስሑ ከይቆርቡ ብዝተፈላለየ መንገዲ ይሓልፉ። ሕጂ እቲኣ ዝበልኩማ ቤተክርስትያን ክትቅበሎ ዘይብላ ዘይፀውም፣ ዘይቆርብ፣ ዘይንስሕ ሰብ እንተኮይኑሲ ገንዘብ እንታይ ይግባል? ዋላ ሓንቲ። ዋላ እውን እዛ ሓደ ሓደ ግዜ ክስታይ ክገብሮ ከለኹ ነዚ ዝክር እውን ንዝተፈላለየ ዝክራት ክሕዞ ከለኹስ ቀዳምነት ነብስኻ ፍቒድክያ ዲኻ ኢልካ እውን ንከምዚ እውን ክብፃሕ ዝግብኦ ኮይኑ ይስምዓኒ ምስቲ ዝተምሃርናዮ። ምክንያቱ ቀዳምነት ህይወት ኣብ ቅድሚ ጎይታ፣ ቅድሚ እግዚኣብሔር ህይወት፣ ህይወትካ ንእግዚኣብሔር ምስ ተረከብካዮ ኩሉ ተረክበሉ ኢኻ፣ ኩሉ ተረክበሉ ኢኻ። እቲ ገንዘብ ምውፃእ ይኹን እንደገና እውን እቲ ዝተፈላለየ ዝክራት ናይ ቅዱሳን ኢልካ ትሕዞ ተርክበሉ ኢኻ። ህይወትካ ንስሓ ኣቢኻ ዋ እሞ ከም ዝክር እንደ ዝገብር ዘለኹ ዝተፈላለየ ኣሽሓት ኣውፂኻ ንዓ ተነሳሕ ኢልካ ቅዳሴ ተሰሪዑ ከምቲ ማርታን ማርያምን ዝገበርኦ ክኸውን ኮይኑ ይስምዓኒ። ምክንያቱ ኣብቲ ዝቆርብ ንሶም ኣይኮኑ ዝቆርቡ፣ ኣብ ዝተፈላለየ እግዚኣብሔር ይመስገን በቲ ቅዳሴ ንሶም ነቲ ዝክር ኢሎም ዝገበርዎ ኣቦታትና እውን ብዙሓት ናብ ድሕነት ቅዱስ ቁርባን ህፃውንቲ ዝጥመቑሉ ክኾን ይኽእል እዩ። ግን ንስኻ ዘይቆረብካሉስ ዝክር ጌርካ ንኻልእ እንታይ፣ ዓለም ምልእቲ እንተደሓነት ወይ እውን ንስኻ ህይወትካ እንተዘይደሓንካስ እንታይ ፍረ ወይ እንታይ መክሰብ ኣለዎ ከም ዝተባህለሲ እዚኣ እግዚኣብሔር ይመስገን ነቲ ቤተክርስትያን ክትቅበሎ ዘለዋ ዝበልኩምና ትምህርትስ ዓባይ ዓባይ ትምህርቲ እያ እሞ እግዚኣብሔር ይብፅሓና። እዚኣ ክብል ደሊ ኣቦና እቲ ግዜታት ኮይኑ በቃ ኣሜን ኣቦ። ቃለ ህይወት የስምዓልና ሓውና ዲያቆን ግርማይ። ንሕና እንዲና ከምኡ ጌርና ሰሪሕናዮ ነቲ ህዝቢ። በቃ ጸበል ጥራይ ግበር፣ ዝኽሪ ጥራይ ግበር፣ በጊዕ ጥራይ ኣምጽእ፣ ምንጻፍ እንተምጺኺ፣ ሽምዓ መባእ ወይኒ እንተምጺኺ። እወ፣ ሕጂ እታ ኣብዚኣ ሕጂ ካብታ ቃል ኣቦታት ሒዝናያ ዘለና፣ ዝኾነ ይኹን ሰብ፣ ዝኾነ ይኹን ሰብ ንስሕኡ ወዲኡ ኣብ መስመር እግዚኣብሔር ከይኣተወ ቤተክርስትያን ካብኡ ሓንቲ ሳንቲም እውን ትቕበሎ ከም ዘይብላ ከም ዘይግባእ እሳ ኢና ንመሃር ዘለና ማለት እዩ። ኣቦታት ነዚኦም ኣዘኪሮምና፣ ነዚ ኢና ክንመሃር ቀኒና ማለት እዩ። እግዚኣብሔር ህይወትካ ደሊ ኣሎ። እንታይ እዮም ኢሎም ሓደ ኣቦሲ፣ ቤተክርስትያንሲ ማቻላዊ ኣይኮነን፣ ዝሓለቓ ከብቲ ዝጓሓፋሉ ኣይኮነን ኢሉ። ቤተክርስትያንሲ ህይወት እያ፣ ህይወት እያ ትወልድ ኢሉ። ስለዚ ከምኡ እዩ ተሰሪሑ፣ ስቕ ኢሉ ኣይኮነን ከምኡ ኢሉ እቲ ህዝቢ። ኖ፣ ከይተነሳሕኩም ናብ ቤተ ኣምላኽ ነብስኹም ከይፈቐድኩም፣ ዝኽርኹም ኣየድልያ ቤተክርስትያን፣ ሽምዓኹም ኣየድልያ፣ ምንጻፍኩም ኣየድልያ። ስለዚ እዚ እዩ ሕጊ ኣቦታትና፣ እዚ ኢና ወሪሽና እንተንብሎም ነይርና፣ ከምዚ ሕጂ ዘለዋ ኣይኮነን ማለት እዩ። ስለዚ ዝክሪ ገብር፣ ምንጻፈ ምጽእ፣ ኣሽሓት ይኸፍል፣ ኣብ ድላዩ ኸዓ ይዕንድር ማለት እዩ። ስለዚ እቲ ህዝቢ ኣይኮነን። ንጊዳ ሓቂ ቁስሊ ክትትንክፎ ከለኻ የቐንዙ እዩ፣ ግን ከይተሓጽበ ኸዓ ስለ ዘይሓዊ፣ ኦ ህዝበይ፣ መራሕትኻ ኣጋገዩኻ ኢሉ ማለት እዩ። መራሕትኻ ኣጋገዩኻ። ገና ነብሱ ዘይምፍቃድ ጥራይ ዘይኮነስ፣ ኣብ ነውሪ ንዘሎ፣ ኣብ ነውሪ ንዘለዋ እውን ዝብላዕ ዝስተ ስለ ዝቐረበ ወይ ስለ ዝቐረባ ጥራይ ክጭፈረሎም ዝውዕል ናይ ኣደባባይ ምስጢር እዩ ማለት እዩ። ስለዚ እግዚኣብሔር ህይወት፣ ህይወት እዩ ዝደሊ። ሰብ ህይወቱ ምስ ሃበ ግዜኡ ክህብ ይኽእል፣ ህይወቱ ምስ ሃበ ሞይኡ ክህብ ይኽእል፣ ህይወቱ ምስ ሃበ ንብረቱ ክህብ ይኽእል፣ ህይወቱ ምስ ሃበ ኩሉ ነገር ክህብ ይኽእል ማለት እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ከምዚ ዝመሰለ ኣፍ ደገ ስለ ዝኸፈተልና ኸዓ ክብሪ ምስጋና ንዑ ይኹን። ዝኾነ ርእይቶ ሕቶ እንተልዩ፣ ነቲ ዝሓትት ሰብ ጥራይ ዘይኮነ ንብዙሕ ስለ ዝጠቅም ቁሩብ ደቓይቕ ኣለዋና። ድሕር ንኸምኡ ዘይተዳሊና ኸኣ ኣቦና ኣቤ መልኣከ ሰላም ቃለ ምዕዳን ገይሮም ብጸሎት ክዓጽውልና ነቦና ናብ ኣውደ ምሕረት ብኽብሪ ይዕድም። ኣራይ ኣቦና ህይወት የስምዓልና። ዘመንና ኣገልግሎትኩም ይባርኽ። ጓልና ኣቢጌል ኣምላኽ ባርኪ፣ ዝማሬ መላእኽቲ የስምዓልና። ካብ ህፃንነትኪ ክሳብ እርግናኺ ድማ ንኣምላኽ እናኣመስገንኪ እናዘመርክሉ ክትነብሪ ድማ እግዚኣብሔር ጸግኡ የብዝሓልኪ። እቶም ኩልኹም ኣሕዋት፣ ኣሓት፣ ኣቦታት፣ ኣዴታት ነቲ እተዋህበኩም ጥቕሲ ከተንብቡ ከተንብባ፣ ከምኡ እውን ተረዳእኩም ወይ ከም ሕቶ ድማ ትገልጹ ዘምሰኹን ዘምሰኽን ኩልኹም እግዚኣብሔር ዘመን ኣገልግሎትኩም ይባርኽ። ኣነስ ኣብታ ሓውና ዲያቆን ግርማይ ዘምጽኣ፣ ድሓር ድማ ኣቦና ድማ ዘስመሩላ፣ ኣብኣ እየ ቁሩብ ሓሳብ ክህብ ደልየ። ቤተ ክርስቲያን ኣይትጋገን እያ። ቤተ ክርስቲያን ጌጋ ዝበሃል የብላን። ኣብ መራሕቲ ግን ብዙሕ ጌጋ ኣሎ። ካብዚ ክበሃለና ድጸንሐ፣ እታ ቤተ ክርስቲያን ከምዚ ንመሃሮ ዘለና ካብ ላዕሊ ክሳብ ታሕቲ መራሕን ተመራሕን ኣገልገልትን ተገልገልትን ከመይ ክንከውን ከም ዘለና፣ እንታይ እውን ክንመስል ከም ዘሎና ኩሉ ንመሃሮ ኣሎና። እቲ ዓቢ ጸገም ግን ኣብ ተገልገልቲ፣ ኣብ ምእመናን ኣይኮነን ዘሎ እቲ ጸገም። እቲ ጸገም ኣባና ኣብ ኣገልገልቲ እዩ ዘሎ። ምኽንያቱ ወዲ ሰብ ናይ ዝበልዖ እዩ ዝጎስዕ። ከምቲ ክበሃለና ድጸንሐ ኣብቲ ወንጌል ማቴዎስ ምዕራፍ 10 ካብ ቁጽሪ 40 ጀሚርካ፣ ንነብዪ ብስም ነብዪ ዝቕበል ዓስቢ ነብዪ ይረክብ፣ ንጻድቕ ብስም ጻድቕ ዝቕበል ዓስቢ ጻድቕ ይረክብ እናበለ፣ ብስም ነብያት፣ ብስም ጻድቃን፣ ብስም ኩሎም ቅዱሳን ክንቅበል ይግብኣና እዩ። ግን ቅድሚኡ ንገብሮ ነገር ኣሎና። ኣብ ገዛና ጸሚቕና ሓሪድና ኣጋይሽ እንተተቐበልና፣ ነቲ ኣብ ቤት እግዚኣብሔር ዝተዳለወልና፣ ነቲ ገንሸል ዝኾነ ጎይታና ዝቐረበልና ቅዱስ ስግኡን ክቡር ደሙን በሊዕና፣ ተኻፊልና፣ ነብስና ዘኪርና፣ ደሓር ድማ ንኽብሪ ቅዱሳን ኢልና ብኣምላኽ ዝሃበና ድኻታት ክንነስዕ ከሎና፣ ነቶም ዘገልገሉ እውን ንበረኸት ክኾነና ኢልና ክንምግብ ከለና፣ እዚ ምድራዊ በረኸት እዩ፣ ሰማያዊ ህይወት እዩ። ዝኾነ ነገር ቀሪብና ንሕና ኣብ ቤት እግዚኣብሔር ከይከድና እቲ ነቢይ እቲ ጻድቕ ዝብለና ከይገበርና ነቲ ጻድቕ ነቲ ነቢይ ስለ ዝዘከርና ግና ምዕሻው ነብሲ እዩ ማለት እዩ። ምኽንያቱ ኣዴና ቅድስቲ ድንግል ማርያም ኣብ ወንጌል ዮሃንስ ምዕራፍ 2 ቁጽሪ 5 እንታይ ኢላ? ንሱ ዝብለኩም ኩሉ ግበሩ እያ ኢላ። እቶም ኩሎም ቅዱሳን እግዚኣብሔር ድማ ናባይ ረኣዩ ዝብል ቅዱስ የብሎምን። እንታይ ደኣ ናብ ኣምላኽ ከርእዩና እዮም። ዋላ ኣብቲ ሳልሳይ ምዕራፍ ቆሮንጦስ እውን ኣነ ናይ ጳውሎስ እየ፣ ኣነ ናይ ኣጵሎስ እየ እንዳበልኩም፣ ጳውሎስ ዶ ተሰቒሉልኩም እዩ? ኣጵሎስ ዶ ከምዚ ኮይኑኩም እዩ? ንሳቶም ኣገልገልቲ እዮም፣ ከም ዘገልገልዎ ድማ ዓስቦም ይወስዱ እዩ ዝብለና። እሞ እዛ መወዳእታ ዝተላዕለት ናይ ብሓቂ ቤተ ክርስቲያን ስርዓት ኣለዋ። ንሕና ኣገልገልቲ ግና ከምቲ ኣቦና ዝበልዎ ቤት ኣምላኽ ይህነጽ፣ ምእመናን ግና ኣይህነጹን። ቤት ኣምላኽ ተሃኒጹ ምእመናን ብቓሉ ተዘይተሃኒጾምሉ፣ ብቓሉ ተሃኒጾም ድማ ናብቲ ምስጢራት ዝግበር ንስሓ፣ ቁርባን፣ ኩሉ ቤተ ክርስቲያን ንድሕነትና ዝኸውን ዘዳለወቶ እንተ ደኣ ተሳተፍቲ እቲ ምስጢራት እንተ ደኣ ዘይኮይንና፣ ኣምላኽ ድኻ ኣይኮነን ጠለ በጊዕ ክንሓርደሉ፣ ኣምላኽ ድማ ድኻ ኣይኮነን ዝኾነ ነገር ተሰኪምናሉ ክንመጽእ። እቲ ኩሉ ንህቦ ንኣምላኽ እውን ካብ መን ተቐበልናዮ እዩ? ካብ ኢዱ ዝተቐበልናዮ እዩ እሞ፣ እዞም ኣብ ርሑቕ ኣብ ቀረባ ኮይንና ኣብዚ መደብ እዚ ኣብዚ ጉባኤ እዚ ዘለና ድማ ዘለና ሕጂ ካብዚ ዝበሃለና ዘሎ ኣብ ህይወትና ለውጢ ከነርኢ፣ እቲ ቀዳማይ ኣምላኽ ህይወትና ደሊ ምዃኑ፣ ህይወትና ልብና ናቱ ተኾይኑ እቲ ካልእ እውን ናህና ንብሎ ነገር የብልናን፣ ናቱ እዩ ማለት እዩ። እሞ ናብቲ ምስጢራት ንምስታፍ ክንሓስብ፣ ናብቲ ዘለኣለማዊ ህይወት ዘውርሰና ድማ ክንሓስብ እግብኣና እዩ። ምኽንያቱ እቲ ዝኽሪ ነብስና እናዘከርና፣ ብንስሓ ነብስና፣ ብቁርባን ነብስና ዘኪርና ክንዝክሮ ከለና ዓስቢ ኣለዎ። ኣብ ንስሓ ኣብ ቁርባን ከየለና ዝኽሪ ዘኪርና ብዙሕ ኣሎ። ንስኻትኩም ደኣ ሸውዓተ ወለዶኹም እንዳጸመቕኩም፣ እንዳ ሓረድኩም፣ ከም ዝገድኩም ተብዕሉ እንዲኹም፣ ብሩኻት ገዛ እንዲኹም፣ ቅዱሳት ገዛ እንዲኹም እናተባህለ በቦታት ብኣና ውዳሴ ከንቱ እና ወደስካ ንሰባት ብመንፈስ ከይዓብዩ ጽቡቕ ኣለኹም፣ ኣብቲ መወዳእታ በጺሕኹም ኢኹም ኢልና ንሕና ኣገልገልቲ ነባላሸዎ እውን ብዙሕ ነገር ስለ ዘሎ፣ እታ ቀንዲ ህይወት ግና ከምታ ብሓውና ዘበለትና ወዲ ሰብ ናብ ቁርባን ናብ ንስሓ ክቐርብ ክኽእል ኣለዎ። እቲ ካልእ ኩሉ እንታይ እዩ እንድሕር ኢልና መገዲ እዩ። እሞ ህይወትና ብኸምዚ ክንውድእ እዚ ሕጂ እንኣትዎ ዘሎና ጾም ድማ ምግቢ ጾም ነዳልወሉ ኣይኮነን። ህይወትና ነዳልወሉ እዩ። ኣብዚ ጾም እዚ እንታይ ክገብር ኣለኒ? ኣብ ትንሳኤ ክበጽሕ ከለኹ ኸ ከመይ ገይረ ንትንሳኤ ክቕበላ ኣለኒ ኢልና፣ እዚ ጾም እዚ ውሽጥና እንሓተሉ፣ ነብስና እንፍትሸሉ፣ መገድና ድማ ነቕንዓሉ ይግበረልና። ስለ ኩሉ እግዚኣብሔር ምስጋና ይብጽሓዮ። ከምቲ ብሰንበት ዝሓበርናዮ ድማ ጽባሕ ኩልና ከም እንፈልጦ መድሃኒ ኣለም እዩ። ረቡዕ ስለ ዝኾነ ንግሆ ሰዓት 6 ጀሚርና ክሳዕ ፍርቂ መዓልቲ ማህሌት ኣሎና። ልክዕ ፍርቂ መዓልቲ ድማ ቅዳሴ ክንኣቱ ኢና እሞ፣ እቶም ግዜ ዘሎና፣ ዕርፍቲ ዘሎና፣ ካብ ስራሕ ናጻ ዝኾንና ድማ ነቲ ኣብ መስቀል ዝተበጀወልና መድህን ዓለም ክርስቶስ ኣብ ቤቱ መጺና፣ እቲ መስቀል ኮይኑ ኩሉ ዋጋ ዝኸፈለልና እናዘከርና፣ ኣብቲ ዝዳሎ ቅዱስ ቁርባን ድማ ተሳተፍቲ ክንከውን እግዚኣብሔር ንኹልና ይሓግዘና። እቶም ግዜ ዘለና ጽባሕ ክንመጽእ ቤተ ክርስቲያን ትዕድም። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። እቶም ኩልኹም ኣብ ርሑቕ ኣብ ቀረባ ኣብ ዝተፈላለየ ቦታ ኮንኩም ግዜኹም ወፊኹም ኣብዚ ጉባኤ እዚ ዘምሰኹም ድማ እግዚኣብሔር ኣገልግሎትኩም ይባርኽ፣ ህይወትኩም ይሓሉ፣ ጉልበትኩም ድማ የጽንዕ። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። እሞ መደብና ብጸሎት ምእንቲ ክንዓጹ ኩልና ሓንሳብ ንጸሎት ሓፍ ንበል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ምእንቲ ሰላም ጽሎ ጸሎት። ከም ብሓድሽ ኩሉን ዝኽ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ፣ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስቲ ቤተ ክርስቲያን ንልምን ኣሎና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ፣ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ኣስተስርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ ትሕት እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ብጀካኻ እንፈልጦ ባዕዲ ኣምላኽ የብልና። ቅዱስ ስምካ ንሰምን ንጽውዖ ኣለና። ብሰማያት ዘሎኻ ንስኻ ሰላምካ ኣብ ነፍሲ ኩልና ሓድር። ኣብዚ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያናን ዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘለዉ ጎረባብትናን ብኹሉ ሰላም ሓልዎም። ብውዱእን ብቕኑዕን ህይወት ክንነብርን ብኹሉ ሰናይ ኣምልኾ ድማ ንዓኻ ንእግዚኣብሔር ብምፍራሕ ብሕያውነት ክንርከብን ክርስቶስ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ሰዓት መዓልቲ ዝባረካልና ቅዱስ እግዚኣብሔር ኣምላኽና፣ ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባረኸልና። ጸለናዮ ጸሎት ኣምላኽና፣ ንስኻ እትሪኦ ንስኻ እትቕበሎ ግበረልና። ሰሚዕኻ ድማ ሕቶና ዝምልስ ግበረልና። ክንመሃሮ ዘምሰና ቃል ድማ ናትካ እዩ እሞ እግዚኣብሔር ኣምላኽና፣ ሰሚዕና ኣብ ክንዲ ሓደ 30 100 ሰናይ ፍረ ክንፈርየሉ፣ መገድና ከነቕንዓሉ፣ ብመንፈስ ዓቢና ድማ ናብ ሰማይ ክንጥምተሉ ንስኻ ሓግዘና። እዚ ጉባኤ እዚ ኣብ ጉባኤ ቅዱሳን ኣብ ሰማይ ዘሕብር ጉባኤ ግበረልና። ቅዱስ እግዚኣብሔር ኣምላኽና፣ ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ድማ ሰላም ሃበና። ኣብ ዘዘለናዮ እግዚኣብሔር ኣምላኽና ብጸጋ፣ ብበረኸት፣ ብእምነት፣ ብሃይማኖት ሓልወና። ካብ ኣዴና ቅድስቲ ድንግል ማርያም በረኸት፣ ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ፍትሐ ወይስረ እግዚእነ አምላክነ መድኃኒነ ኢየሱስ ክርስቶስ ካልእ ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ጥራን ሳይርጎ ሕፃናት በበስምክሙ ኩኑ ፍትሐነ ወንጽሐነ ይረሴነ እስከ ብሉዓን ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘሎናዮ ቦታን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። ኩልኹም ግዜኹም ይባርኽ፣ ኣገልግሎትኩም ይባርኽ፣ ህይወትኩም ይሓሉ። ብሩኽ ለይቲ ይግበረልና፣ ናይ ጽባሕ ሰባት ይግበረና። ኣሜን ኣሜን። ቃለ ህይወት የስምዓልና። ተጸለየ ጸሎት መዓት ዘቑርር፣ ምሕረት ዘውርድ፣ በረኸት ዘብዝሕ ይግበረልና። ዝተማሃርናዮ ቃል እግዚኣብሔር ከኣ 30ን 60ን 100 ሰናይ ፈርዩ ብህይወት ክንነብረሉ፣ ክንጸድቀሉ፣ ክንድሕነሉ ናይ እግዚኣብሔር ቅዱስ ፈቓድ ይኹነልና። ዝኸበርኩም ህዝበ እግዚኣብሔር ኩልኹም እቶም ነቲ ቅድስት ቤተ ክርስቲያን ዘቐረበቶ ኣገልግሎት ንምስታፍ ግዜኹምን ስራሕኩምን ኣወሃሂድኩም ብጥብኣትን ብኣንቃዕድዎን ክትከታተልዎ ዘምሰኹም፣ እቲ ብሕቡእ ዝርኢ እግዚኣብሔር እሴተ ጻድቃን ዓስበ ትሑታን ይኽፈልኩም ትብል ቅድስት ቤተ ክርስቲያን። ከምቲ ክሳብ ሕጂ ብደሓነ ሰላም ዓቂቡ ኣብዚ ቅዱስ ጉባኤ ክንሳተፍ ቅዱስ ፍቓዱ ዝኾነልና፣ ብደሓነ ሰላም ዓቂቡ ኣብ ዝመጽእ ጉባኤና ብደሓነ ሰላም ክንሳተፍ ናይ እግዚኣብሔር ቅዱስ ፍቓድ ይኹነልና። ሰላም ለይቲ ብሰላም ይራኽበና። ኣሜን። ቃል ህይወት።